እንኳዕ ደሓን መጻኹም። ከም ሓደሽቲ መጻኹም ሰላም ሰላም እንዳበልኩ እየ ንበሩ። ይስማዕ ኣሎ ድምፀይ? ንዖማስ ክጠፍእ የቐንየ ደበኽ ኢለኩም ሕጂ ኸዓ። ሓጋይ ክሳብ ከረምቲ ክሳብ ዝመፅእ ሲ እንታይ እዩ ዝበሃል ዝኸውን ፀቢብ እዩ ዝኸውን እቲ ዕድላት ኣብ ገዛ ኮፍ ክትብል። ቆፀራ ገለ ናይ ትኸይድ ትምህርቲ ቆልዑ ስፖርቲ። ግዜ ዘለኩም ደይቡ ሊንክ ሰይደልኩም ኣለኹ። ከመይ ሓሊፍክንኦ ደቂ ኣንስትዮ ኣሸንዳ? ኣሸንዳ ከመይ ሓሊፍክንኦ እስከ? ንሕና ንመጀመርታ ዓመት ምስ መሓዙትና ጌርና፣ ኣይ፣ እዞ ደስ ክብለካ መዓት። ቅዱስ ቅንኢ ኢኻ ትቐንእ፣ ክነግረካ ኣይክእልን። ኣነ ንሕና በቃ ዘይሓሰብናዮ ካልእ ጉዳይ ኢልና ናይ ኣሸንዳ ጌርና ኢና ንሕና። ራክቦ ማዕረይ፣ እንቋዕ ደሓን መጻእኩም ዝያዳ። ከመይ ውዒልኪ? ኣብ ዋትሳፕ ሸር ክብለካ ሳዳል ራኪ ረኣዮ ኢኺ ናይ ኣሸንዳ ናይ ትማሊ ምዘን መሓዝተይ ዝበልናዮ። ሎማዓንቲ ሰይድናለይ። ዋይ በስመ ኣብ። ኣነ ብቴሌፎን ኣይመልኣኹን ድየ፣ ኣትርሕና ዲና ክሳብ ንብል እየ ኮነ ክነግረካ ይክእል ድየ፣ በስመ ኣብ። ንመጀመርታ ግዜ ኢና ናይ ኣጋጣሚ ብሓንሳእ ስለ ተረኸብና ኣብዒልና። ብኻልእ ጉዳይ ተራኺብና፣ ኣጋጣሚ ጥምቀት ነይሩና ተቋኒና ማለት እዩ። ዘብየ። ኣለኹ ዶ? ደሓን ዶ? ደሓን ዶ? ሰላም እዩ። ድምፂ ደኣ የለን ድዩ እስኪ? ኣሎ፣ ሰማዕኩ ኣለኹ። ኦኬ። ከመይ ከ? እግዚኣብሔር ይመስገን። ትማሊ ዳ ኣሸንዳ እንዲና ኣብዒልና ራሄለይ። ኣበይ? ኣሸንዳ እንዲና ኣብዒልና፣ ምዘን መሓውስተይ ውራይ ይሕልፍ ምስ ኣበልና እንዳ መሓዛና። ኦ፣ ደስ በሃሊ። ብጣዕሚ በስመ ኣብ። ኣብዚ ኣፍና ኣሸንዳ፣ ኣሸንዳ ጥራይ ኢና ንብል ዘለና ሕጂ። ኣብዚ ከባቢና ላ ጌርና ብለኖ። ከመይ ሓሊፉ ኣባኹም ከ? ከመይ ሓሊፍክኖ? ዋይ፣ ኣባና ምንም የለን። ሓበሻ የብልኩም ምሻ ብዙሕ? ኣለዉ፣ ግን ኣይራኸብን ኣብዚ ዓዲ ዘሎ ሓበሻ። እወ፣ እወ፣ ክፋለ እዩ። ኣብ ኤውሮጳ ደኣ በስመ ኣብ፣ ክደሞ መዓት ከድንን ዘውዕሎ። ኣብ ካሊእ ስቴታት ኣለዉ ጽቡቕ ዝጻወቱ፣ ኣባና ግን ዝራኸብ ኣይኮነን ሰብ። ኣታ እንድሕር ዓመት በዓል ዝኾነ ከምዚ ናይ ባህላዊ እንድሕር ሃልዩ፣ ከምኡ ኢኻ ካብ ጓል ሰብ ትራኸብ፣ መራኸቢ ከላ ዝኾነካ ተጣፊኡ ኢኻ ጸኒሕካ። ብጣዕሚ። ጀሚሩ ከባቢ? መን መጺኡ እስኪ? ተኾይኖም ከ ዘይመጹ? ዋ፣ እንዳ መን ይኸይድ እሞ ጀሃነበት ሕጂ ግዳ ኣቲና። ብሰንኪ ብዕረፍትን እዚ ሙቐት ደገ ደገን እኮ ምስ ሰብ ኣጣፊእና። በስመ ኣብ። ሰዲደሎም ኣለኹ እስኪ። ትምህርቲ ጀሚሮም ድዮም ራሄለ? ገና እባ። ዋ፣ ኣይውድኡን ድዮም ኣንቲ ራሄለ? ን3 ወርሒ ድዮም ከምዚ ናይ ዓድና ዕረፍቲ ሂቦምኹም? ን3 ወርሒ ድዮም ከምዚ ናይ ዓድና ዕረፍቲ ሂቦምኹም? ዳርጋ በልዮ፣ ግንቦት፣ ጁን፣ ጁላይ፣ ኦገስት። እዋ ዳርጋ። ምሽ ዶ? እዋ። ኣብዚ ዓዲ ኣብርሕኩም ከም እንዴነ። ግን ነውሓ ከዓ ዋላ ዋሳተን ይኹና፣ በስመ ኣብ ሙቐት ግዲ ኮይኑ፣ ይዳኽማ ከዓ። ሰዓት ተገርና ይኽእለና ይሓራህ የለይ መንቀሳቐሲ ዝኾነ እዩ። ዋ፣ ክመፁ እዮም፣ ፅንሒ። ኖ፣ ኖ፣ ፅንሒ። ስራሕ ዝኾነ እንታይ ሎሚ? እዮበይ ንእሽተይ ኣብ ስራሕ ስለ ዝኾነ እንድዩ። እወ፣ እዮበይ፣ ያ፣ ያ። ትማሊ ከምኡ ኢሎም እንደ ቦይስ ምናልባት ተኣተው ኢለ ካብኡ ንኸፋልሕ ነግሮ የብል ነረ። ፅንሒ ደኣ። ኣቢቲ ደገ ወፂኣ ኣላ ይመስለኒ። ቲቲ እውን ተተመሊሳ እምበር፣ ወዮ ብተሸንዳ ሓቀይ ካብቶም ዝሰርሐኦም ገዛ ይኸዳ። ኣብኡ እኮ እዩ ፀገም። Nope, same thing still. But you know, it's not gonna happen immediately. It's gonna take some time. So how about we try to think of something else? Like, oh, doctor, soup. Tell me that. Can we make chicken noodles? Can we make chicken noodles? No, we need soup. Oh, that's right. Chicken noodles. ኣቤት። እሺ፣ እዛ ጓለ። Beautiful. እ? ወዲኺ? እዛ ጓል። Giant monsoon. Do you want to see, he said? ኣይሰማዕኹም። ዘቡ። ራሄለይ፣ ድምፂ ሃለ ዕፅው ኣቢለ እኳ ኣነ ከዓ ከም ዘይብላ ገርና። ጓል ኣቑሑት ሓፂባስ ንዕረ እየ ትብለኒ ኣላ እሞ። እዎ፣ ዓዳት ይበልያ። ዓዳት። ዓባይ ሓገዝ። እዎ። ከመይ ከኒኹም? ሰላም ይረክባ እየ። ብወገንኩም ከ? ኣለና። ሓጋይ ንድሕሪት ይብሉ ነይሮም ዓድና ሲ። ናባና ሕኩት እዩ ዘሎ። እዋ፣ ያ። ኣርእስቲ ክትመጽእ ክድኺ? ኦ፣ ያ፣ የምጽኹም ትኽእል እንዶ እትው ኢለ፣ ግን ኣይስእና ደሓን። ድምፁ ጥራይ። ደሓን። ከፋሊ ደኣ ተመጺኡ እምበር ካልኦቶም እኳ። ገይሹ ድዩ ከፋሊ? ዋይ፣ ተመሊሱ ዶ ኸውን? እንድዒ፣ ብቐዳማይ እኮ ገይሹ ነይሩ። እንድዒ፣ ሕጂ ዳ። እወ፣ ገይሹ ነይሩ ንጋሽ ዳ። እወ፣ ገይሹ ነይሩ እዩ። ፒተር ተዝመፅእ ግዳ ፅቡቕ ነይሩ ተዝሪኦ እሞ። ወዮ ጠፊእናስ በቃ ይኣኽል ኢሎም እኮ እዮም እቲ። እዋይ። እዋ፣ ናይ ኣውደ ዓመት ካ ጠፊኦም፣ ጠፊእና ቀኒና፣ ዋላ ሳተን ካ ኣውደ ዓመት ካ ኮይኑ እውን ክቆኒ እዩ እቲ። እንዲ ዳ። ናይ ኣሸንዳ። ኣለዉ፣ በዓል እንዳ ክፋል ዳ ኣይጀመሩን ኣለዉ ትምህርቲ። በዘለዎ ቦታ ኣይጀመሩን ትምህርቲ። ኣይጀመሩን ትምህርቲ ገና? ኣለዉ። እንዲ ሕጂ ለንቀነ ጅምሩ። እያ። ያ። ሰለስተ ሰብ ይብሎ ኣሎ፣ ናተይ ደኣ ካልኣይቲ እያ እምበር። እዎ፣ እዚ ከኣ ናተይ ኣላ ሓንቲ። ካልእ ሰብ ኣላ ሓደ ሰብ ዝመጸና። ሓላፊ መገዲ ወይ ካብ ወዲ ገዛ እዩ። ብጣዕሚ ሳኑ ኮመንት ዘይጽሕፍ ዘሎ እዩ። መን? ድዒ ዝሓልፍ ሰብ። ዝሓልፍ። እወ። ወይ ከዓ ወዲ ገዛ ብጣዕሚ ዝሰኣኖ ብስራሕ ኮይኑ። መን? እንድዒ ዝኾነ ሰብ ካልኦት። ዋ። ኤፋር ከዓ ኮይኑ ጠፊኡ። እንድዒ። ወይለከ። ኣነ ቴክስት ገይረሉ። ደሓን ዲኻ ጓለይ? ሓደ ሓደ ግዜ እኮ እቲ ሰብ ስቕ ኢሉ፣ ኣነስ እሱ እዩ ዘጨንቐኒ። ስቕ ኢሉ ማለት ኣፍሊጥካ ተጠፊኡ ምንም ነገር ኣይኮነን፣ በቃ ማለት መሰሉ እዩ። ግን ገለ ክጠፍእ ከሎስ ብዳሕዳሕ እንዲ ደኣ ትብል ኢኻ በቃ። እንድሕር ነዊሑ ኸዓ። እዋ፣ ኣነ ሕጂ እዞም ዝኸዱ ኣፍሊጦምኻ ገለ በቃ ኣይ ኣይጥዕመናን ኮይኑ ከምዚ ኮይንና ገለ ዝበሉ ዋላ ሓንቲ ይመስለንን። ምክንያቱ ኦልረዲ ነጊሮምና ስለ ዝኸዱ ወይ መሰሎም እዩ። እዚ ከምዚ ናይ ኤፍሬም ግን የጨንቐካ። እሱ ኸማን ግን ኣነ ኸማን መሓውስተይስ ናይ ምሽ ትርኢ ነርኪ፣ እዚ ናይ ፊልም ቁርጥራጥ ገለ መታት ሸር ይብል ነረ። ገዲፈ እዋ። ሕጂ ዳርጋ ነዊሕ ኮይኑ። ወንተ እዋ። ገዲፈ። ኣይ ኖው፣ ርኢኺ ያ። ዘይፈለጥኮ ብዙሕ ነገር ኣለ ኣብ ዩቱብ ዘሎ መስቀል እንዳበልኩ ስጋ። ትማሊ ከማን እኳ ጥራይ ገዲፈ ይብል ነረ ትማሊ ከምዚ ዝተከመናት እኮ ያው ዘሎ መስቀል ትፈልጥዎ እቲ ዋ እምበር ትፈልጥዎ ዘሎ። ኣቶ ጥራይ ትፈልጦ። ኣውፃእኽያ። ሕጅስ በለና ይኸውን እዩ ዘይሓስብ። ዋ፣ እንታይ ደኣ መመኸነይታ ኣለዎ እዩ። እዋ፣ እዋ። ንሳ ኣብታ ናይ ኤርትራ ስራ እንኳን ኣይደ ዕንክል ዘብሉ ናባይ ኣስመራ ዘላ ከም ዝኾነ ነገር ካልእ ነገር ሲ ከምዚ ክስቲ ገለምታት ስለ ዘይብሉስ ኣድሕንኪ እያ ታድሕን። ልብኻ ይዓርፍ እንድሕር ተቐቢሎምካስ ዋላ ሰፈለይ ብጣዕሚ ወላ ወረሀኒ ሕጂ ኣብኡ ጥራሕ ይኾነለይ ወላ ኣሕዋተይ ይጥቀማ ዋላ የስቆለሉ እኮ ኢለ። ኣይና። ምክንያቱ ግዜ ብጣዕሚ ራሄል ሓበሻ ራእያ ሕጂ። እሳ ሕጂ 100 መሊኣሲ ኣይተቐበልኩን እየ ዘለኹ ቅርሺ፣ ግን ልብኻ ይዓርፈልካ፣ ከይወስድዋ ጥራሕ ኢኻ ትፈርህ። እዋ፣ እዚ ትሰቕሎ ዋላ ውሑድ ይኹን ጽፉፍ ናትካ እንዳሰቐልካ ንግዜ እዩ። ካብኡ ከዓኒ፣ ኣብ ናይ ዝኾነ ናይ መርዓታት እንዳኸድካ፣ ምክንያቱ ንሱ እዋ፣ መርዓት ኣይሕተካን እዩ። ንስኺ ከዓኒ፣ ንስኺ ከዓኒ ትዕቲ ኢኺ። ናይ ጥምቀት ኣፍቂድካ፣ ቤተክርስትያን እንድሕር ኬድካ፣ ቤተክርስትያናት ከምዚ ንሰብሲ፣ ከምዚ ሰሓቢ እዩ ክኸውን። እቲ ናይ ሃይማኖታዊ ብዓብዩ መዝሙር ዝዝርጋሕ ንሄለ ኣብ ዩቱባት፣ ኣብ ቻነላት ብዙሓት። ከምኡ ከዓ ኣነ ሕጂ ዝዓቆብኩ ኣለኒ ናይ ኣቦ ዲያቆናት ሓሙሽተ ኣጋጣሚ ዝኸድክዎ ማለት እዩ። ናይ ሰዓት ዝኾን ኣለኒ ኣብ ፍላሽ ኣቐሚጠ ኣለኹ። ድሓር ምስ ተስተኻኸለለይ ሸር ይብሎ ኢለ። ያ። ከምኡ በቃ ናይ ባዕልኻ ኣብዚ ዓዲ እኮ ዘይጥዕም ኮይኑ እዩ። እዚ ዘለኽዎ ኣነ ዓዲ ንኸምኡ ዘይጥዕም በቃ። እወ፣ ኣይጥዕምን እዩ። ናቶም ርህራሄ ንፍዕቲ ኮንኪ ኢኺ፣ ሓቂ ዘረባ ኣብ ኣፍ ጥራሕ ኣይኮነን እምበር። ኣነስ ፋሚሊ ስለ ዘለውና፣ ዋላ ብኣካል ከዓ ስለ ዝረኸብናዮምስ ብጣዕሚ በቃ ክዕልሉኻ ከለዉ፣ ብፍላይ ምስ ዘለናዮ ሃገር ጋሚ ዝኾነ ክራሄለይ ትፈልጢ? ብጣዕሚ እዩ ከቢድ ኣብዚ፣ ከቢድ፣ ሰቡ ከቢድ፣ ተዓዲ ከቢድ፣ ሓቂ ይሓይሽ። ኣብዚ ደኣ ንባዕሉ ገዛ ድሓን እዩ ማለት፣ ንሕና ሕጂ ሓገዝቲ ኣለውና፣ ጀርመናውያን ኮኑ ሓገዝቲ ኣለውና፣ እግዚኣብሔር ይመስገን። ከምኡ ከምኡ ኣለዉ ምሻለኪ፣ ዋላ ንዝኾነ ነገር ሲ ከምዚ ከስታይ ኣይኮነን፣ ከምዚ ናትኩም ኣይኮነን ንምባል እየ። ኣብዚስ የለን። የለን። ያ ገሪምኒ እንድዩ። የለን። እቲ ሰብ ከዓ ኣብዚ ምስ ኣተወ ባህሪ ይቕየር። ብጣዕሚ። በቃ እንታይ ተገዲሽኒ እዩ፣ ከምዚ ዓይነት ዝነብራ ናብራስ እናበለ ግዲ ይመስለኒ ሲ፣ በቃ ይጨኻኸን እዩ። ያ። ኣይቀራረብ ኣየብል፣ በቃ ስቕ ኢሉ ዕልምልም ይኸውን። እሺ እንጂ ደኣ ግን ደሓን እዩ ማለት ንግዚኡ እዩ እምበር፣ ካብኡ እኳ እግርኻ ክትመልእ እንዲኻ። ኩሉ ግዜ ኣብ ስንፍላል ኣይትረግጽን ኢኻ። መጀመርታ ሓቂ ዘረባ ዝኸብደካ እምበር፣ ካብኡ እንዳለመድካ ኢኻ ትኸይድ። ግን ቢዚ ኢኻ ትኸውን፣ ከም ዝበልክዮ ቢዚ ኢኻ ትኸውን። ብፍላይ ቆልዑ ተሃልዮምኻ። ዓጼ ይዛረብ ኣለኹ። ከቢድ እዩ ብጣዕሚ። ዓጼ ክዛረብ ጸኒሐ። ዓድኸ ኣውደ ዓመት ከመይ ኣሕሊፎሞ ዓድኸ? ኣይ፣ ዓዲ ደሓን እዩ መቸም፣ ጦርነት ኣሎ፣ ከምቲ ትሪእዎ ዘለኹም ጦርነት ኣሎ። ድማ ኣዝመራ የለ፣ ኩሉ ሙሉ በቃ መሬት ቀውጢ ኮይንዎም እዞም ወለዲ እንታይ እዮም ዝገብርዎ? ብቐዳማይ ዝምህለላ ነበራ ኣቦታት ገበታ ክንበልዕ ስራ ከምዚ ውይ ስጦን ስጦን ፍልጠት ዓለም ኮይነ ካብ ዝልኮ ኮይነ። ኣብ መቐለ ይመስለኒ፣ ይምህለሉ ነይሮም ሲ ኣቦታት በቃ እዋ። ዋ፣ ሙጠታት ዓለም በፂሑ ኣካል ኮይኑ ካብ ዝብል ኮይነ እኮ ትፈልጢ? ውይ፣ ኣታ ኣምላኽ ኣቦይ ቀይረልና። ዋላ ናብ ስድራ ሕጂ ኣነ ደዊለ ነይረ ለንቀነሲ ገሪምኒ። እተን ዝደፋእናየን ከማን ዘይጓለይ ባኢለን ጠፊአን ኢላትኒ ማዘረይ። ኣበይ ክበቁል ማይ ዘይሃረሞ ደኣ ኣባሂልና። ዝነበረ የለ፣ ገለ የለ፣ ናይ ኢዶም ናይ እግሮም ኮንዶ ይበቁል ኢሎም ከ እሶም ከ እቲ ዘርኢ ከ ዙር ኣቢሎም እታ ኢዶም ነበሩ። የለ። እንደ መቸም ቀይረሎም ንምሸቱ። ካብ ኣባጅጎ ዝጽበ ሓረስታይ፣ በስመ ኣብ። ግን እኮ ኣብዚ ወላሲ እቲ ኣብዚ ብጣዕሚ ከምዚ ሙቆት ገለ ድሕር ሃልዩ፣ ኣብኡ ከዓ ማይ የለን። ኣብዚ ብርቱዕ ሙቆት እንድሕር ሃልዩ፣ ኣብ ኣፍሪቃ ከዓ ማይ የለን። ክንደይ ግዜ ኣስተውዒለሉ ኣለኹ። እወ ጓለይ። ምክንያቱ ሲ ኣብዚ ብጣዕሚ ብረስኒ ሰብ ተወዲኡ ሙቆት፣ ንባዕሉ ሲ እቲ ግራብ ንግራብ ንባዕሉ ኣብዚ ቁሩብ ግዜ ዝተቃፂሉ ነሩ። በዚ ናይ በዓል ፈረንሳ ሓደ ዓመት ከምኡ ኣጋጢሙ ነሩ። ካብ ምሒር ሙቆት ክንደይ ሰብ ከዓ ሞይቶም ሻዕ ካብ ሰንኪ ፀቕጢ። ሕጂ ከዓ ራእየ ኣብዚ ከዓ ብጣዕሚ ሙቆት በርቲዑ ወሪሑ፣ ኣብ ዓዲ ከዓ ማይ የለ ገለ የለ። ኣንፃር በቃ። ይገርመኪ እዩ። እንታይ እያ ክገብር ሓረስታይ? ትማሊ ደኣ እዛ ናይ ኣሸንዳ ደኣ ሓቲተላ እንዴ? ኣብ ዓድና ኣሎ ዲልናዮም ሲ፣ እዎ ኣሎ፣ ሎሚ ተቐይሩ እዩ፣ ናብ ካልእ ኣድሂቡ እምበር፣ እቶም ናይ ቀደም ሲ ይጥቀሙ ነሮም እዮም። እዛ ኣሸንዳ ብጣዕሚ ከማን ብጣዕሚ ናይ ቀደም ሲ ይጥቀሙ ነሮም እዮም። ብዝያዳ ግን ኢሎምና ከማን፣ ብዝያዳ ግን ሕጂ፣ ኣብዚ ሕጂ ግን ኣባኹም እዩ ኣጉሊሑ ዘሎ፣ ብጣዕሚ ጽቡቕ ዝረአ፣ ንባዕሉ ካብ ኣከዳድና ጀሚርካ ማለት እዩ። እወ። ከምኡ ኢሎምና። ኣንዳ ኣነሲ ኣይፈልጦን እየ፣ ኣባናስ ኢለ ይፈልጥን እየ ኢለየንስ፣ እስኪ እንታይ እዩ እስኪ ንገሩኒ ኢለየን። ወይ ኣሎ፣ ኣሎ፣ ነሩ እዩ እምበር፣ ነሩ ሓሊፉ እዩ፣ ሕሉፍ እዩ እምበር፣ ነሩ እዩ። ኣብዚ ሕጂ ሰዓት ግን ራእዮ፣ በዚ ዶብ ዶብ ዘሎ እዮም ዝጥቀሙ ዘለዉ ምስኦም ኮይኖም እምበር፣ ኣባና ኣብዚ ቦታና፣ ኣብዚ ዞባ ደቡብ ብፍላይ የለን እዩ። ገለ ኢሎምና፣ ዋ፣ ኣነስ ኣብዚ ማስ ሜድያ፣ ብሓፂሩ ስደት ምስ ተሰደድኩ እየ ፈሊጠ እየ እምበር ኣይፈልጦን እየ ኣነ ንባዕለይ። ገለ ባሂልና መቸም። ግን ብጣዕሚ በቃ ካብቲ ደስ ዝብለካ ኣሽንዳ ምቕንጣጥ፣ እዚ ጓቂመን ከዓኒ ናይ ዮሃንስ ከዓ ዘሎ ከዓኒ እዋ። ብጣዕሚ ካብቲ ደስ ዝብለካ በቃ ብጣዕሚ በቃ ደስ ዝብለካ በቃ ከምዚ ብፍላይ ናይ ደቂ ኣንስትዮ እየን ሓይለን ንሳተን ክልተ ይረኣየኒ፣ ሰለስቲአን ናይ ደቂ ኣንስትዮ እየን፣ ብደቂ ኣንስትዮ ዝካየዳ እንተን ኣዚኣተን በቃ ክተርፋ ዘይብለን፣ በቃ ክተርፋስ ዘይብለን እየን። ወለዶ ክሰጋገር ዘለዎ በቃ እዚ ናይ ባህሊ እዋ ከምኡ እናበለ ይጠፍእ። እቲ ዝገርመኪ እሱ እዩ እቲ ፀገም፣ በቃ ጅምር ግድፍ በቃ። ሕጂ ሲ ረኣዮ ሲ እዚ ኣሸንዳ ንስኹም ትብልዎ ዘለኹም ኣባና ከዓኒ፣ እዚ ንስኹም ኣብ ኣሸንዳ ትብልዎ ዘለኹም ሲ ኣብዚ ናይ ምሻለ ተዋፂኻ ንታቦት ኣብቲ ዓድኻ ታቦት እንድሕር ሃልዩ ኣዋፂኻ እቲ ናብቲ ቤተክርስትያን ተብፅሖ ኢኻ፣ ትህቦም ኢኻ ነቶም ኣቦታት፣ ሸይጥካ እኽሊ ገለ መለ እንድሕር ሃልዩ ናብኡ ኢኻ ተብፅሖ ኣባና። ናትኩም ከዓ ልክዕ እዚ ኣሸንዳ ኢለን ተፃዊተን ከምዚ በዓል ሄዊ ዝብሎ ነበራ ኣብ ሓደ ትእከብ ብኡ ገርካ ትዘናጋዕ ትቕኒ በቃ ትፃወት ምስ መሓዙትካ። ሕጂ ራእዮ ብዙሕ ነገር ኣለዎ ሓፂር ፍልይነት ከማን ራእዮ። ሕጂ ናህና እቲ ኣሸንዳ ኣሸንዳ እንድሕር ኮይኑ ንሱ ማለት እዩ፣ ናህና ሕጂ ኣሸንዳ ኣይኮነ ዝበሃል፣ እዚ ናይ መርዓዊ ተሳዕሲዕካ ተሳዕሲዕ ዲኹም ራሄለይ? መርዓዊ ዶ? እወ። ዋይ ኧረ ሎሚ ሎሚ ይተርፍ ኣሎ ምስ መርዓት ብሓደ እናኣተው እምበር ንወይኒ ብእውነት ሎሚ ደኣ ስቕ ተሓዋዊሱ እዩ እምበር ቀደም ኣነ ኣብ ናተይ መርዓ ሕዚ እኳ ንባዕሉ ካብ ናተይ መርዓ እንድሓር እዩ ተበላሽዩ እኮ ክገርመኪ። እሾ። ኣብ ናተይ መርዓ ሕዚ መርዓዊ ምስ ኣዕርኽቱ መፂኡ ምሸት ኣሳዕሲዕኒ ኣብ ድርኡ። ዕሰሌ ክበሃል ከለኹስ መፂኡ ኣሳዕሲዕኒ። እወ። ዕሰሌ ተባሂሉ ምሳይ ማለት እዩ። መፂኦም ሸዓ ምፅእ ኢሎም ኣሳዕሲዖም መርዓት እዮም ዝኸዱ። እወ። ኣይፀንሑን ኮፍ ሎም ኣሳፊሖም ዶም ጉሰት እዮም፣ ሓደ ገዛ ተዋሂቦም ኣሳፊሖም ዶም ጉሰት እዮም እዚኦም። ክልዋ ሸዓ ናታዳስ እታ ድምፂ ናይታ ሰዓት እውን ኣላታ እያ። ሰዓት ፍርቂ ለይቲ እንድያ መርዓት ክትልህ ዕሰሌ ትበሃል ወየ ድሕሪኡ ከም ድሌቶም ጎይላ ክሓድሩ እቶም ካልኦት ወየ ክትድቅስ ስለ ዘለዋስ ፍርቂ ለይቲ እያ ትልሀ መርዓት ምሽ? ካብኡ መርዓዊ መፂኡ ኣብ ኣፍ ደገ እታ ድምፂ ናይታ መርዓት ክትልሀ ምዃና ምስ ሰምዑ ይኣትዉ፣ ኣሳዕሲዖምኺ ይኸዱ። ሻባ ካብታ ዳስ እዮም ዝኸዱ። ኣብዚ ግን ምስቶም ክሳይ ማእኸል ዓዲ እንድሕር ኮይኑ ኣብ ገዝኡ ይፀንሕ። እንተ ደኣኒ ወዲ ካብ ጎደቦ እንድሕር መፂኡ ካብ ካልእ ዓዲ ርሕቕ ዝበለ እንድሕር መፂኡ ግን ምስቶም ዓርኩ ሕሉፍ ዶ ይመፅእ? ርሑቕ ተኾይኑ ዝተም ኣዕርኽቲ ድዮም ዘለሃይዋ ሓቀይ መፂኦም? እዎ ምስ እዮም ዝመፁ፣ ሒዞሞም ብሓንሳእ ይመፁ። ምስቶም ዓርኩ ሕሉፎት ኩሎም ብሓንሳእ ይመፁ። ሽዑ ገዛ ኣባና ማለት እዩ። ገዛ ሽዑ ርሑቕ ስለ ዝኾነ ንእሽተይ ገዛ ይዳለዉ። ናይ መሓውስታ እታ መርዓት ማለት ናይ መሓውስታ ገዛ ንእሽተይ ጎረቤት ተዳልወሎም። እዎ ናይ ግድን። ክሳብ ዕሰል እየ ዝበፅሕ። ካብኡ ቡና ገይረን ሕምባሻ ገይረን ብሓፂሩ እተን መሓዙታ ንሳ ኮይና ኣብኡ ቡና ይገብራሎም ክሳብ ዕሰለ ዝኸውን። ካብኣ ከምዛ ዝበልክያ ዕሰለ ምስ በሉ ብኣገሮም ሰቲኾም ዕዝር ንዓዶም። እዋ። ካብኣ ምክንያቱ ንግሆ ክመፅእ ስለ ተመሪቑ ክመፅእ ስለ ዝኾነ እንዳሓሙ እንዳ ወለዱ እዋ ከምኡ ነይሩ። ሕዚ ግን በቃ ነዚ ደኣ እንታይ የለን። መፂኦም ክወስድዋ እንታይ ይብረሎም ስረ ሕድሮ መፂኦም ክወስድዋ እንታይ ሕድሮ ኢልካ ኸ? ትምህርቲ ከመይ ከድሎ ቆልዑ ትምህርቲ ኸ ትግርኛ? ትምህርቲ ትግርኛ ሕዚ ከቋርፁ እዮም። ኣቲ ክጅምሩ እዮም ዶ? ትምህርቲ ስለ ዝጅምሩ ሰዓት ኣይጥዕምን ወዮ ኢትዮጵያ እታ መምህሮም ከዓ። እወ። ሕዚ ኢላ ትማሊ ውይ እንታይ ደኣ እየ ዝገብሮ ብስሩ ፈትየዮም ክመውት ኢላና። ዋይ። ንሶም እውን ፈትዮም እዮም ነይሮም ግን ከዓ ሰዓት ብስሩ ኣይጥዕምን በቃ። እወ ደሓን ያ። ሕጂ ኣስተኻኺልና ርኢና ዋላ ሓንቲ መዓልቲ ኣብ ሰሙን እንተሃልያ ከመይ ከም እንገብር ክንነግራ ማለት እዩ። ፀኒሕና ድሕሪ ወርሒ ገለ። ሕጂ ግን ኣይኸውንን። ደሓን ፀገም የብሉን ከምኡ ትገብሪ። ደሓን ብዘለዎ ምእንታን ከምኡ ኢሎም ካይርስዕዎ ምእንታን ከም ዝበልክዮ ዋላ ወርሒ ሓንቲ ኣብ ሰሙን ሓንቲ ግዜ ትኹን ሓንቲ ሰዓት ዋላ ትኹን ዋላ ንዕኦም ኣለና ኢሎም። ትማሊ ሕጂ ምሽ ነርኒ ትምህርቲ ምሽ ነርዋ ኢለኪ ማለት እዩ ቶኒ ነሩ። እዎ። ኖርማል እቲ ገዛ ናይ እንዳመሓዝናና ዝኸድናዮ ላዕልን ታሕትን እዩ እቲ ገዛ። ከይዳ ብጣዕሚ ክትፈቱ መዓት እያ። ክተብኩር ኣይትደልን እያ ዋላ እቲ ናይ ትግርኛ ዋላ ናይ ዛዕዳ ዋላ ናይ ትግርኛ ክተብኩር ኣይትደልን እያ ጓለይ። ከምዚ ኣብኡ ገዲፈ ኣለኹ ኣሕዋትክስ ንዕናይ ወስደኪ እየ መፅየ ባስ ገይረ ናይ 10 ደቂቃ ብባስ ገለ ተልኳስ ኖ ማማ ለማዓንቲ እኮ ትግርኛ ትምህርቲ ኣለኒ ገለ ኢላ ናይ ሒዝና ክንከይድ ናብ ላዕሊ ገዛ ከድኪ ክላስ ኣሎ ሲመራ ኣሎ ናይ ታም ደቆም ኣብኡ ኮንካ ክትመሃሪ ኢኽን ተማሂራ ውዒላ ኣብኣ ኮይና ገሪምዎ ዋላ ንሳተን ዋ ኣንቲ ከመይ ዝበሎ እያ እዚኣ ይብላኒ። ያ ለሚዳቶ ከለምድዎ ኣለዉ ቆልዓ ከምዛ ስፖርት ኣለኒ ኢሎም ዓብይ ሰብ ዘብ ዘብ ዝብል ከምኡ ድሕር ኣብ ርእሱ ሓንቲ ግዜ እንድሕር ክገብር ኢሉ ናይ ቆልዓ ግዳ በሊሕ እንድሕር ናተይ ሒዝዎ ጥዑም ይበሃል ኢልና መቸም ከይዳ ካራያ። እቶም ቆልዑስ ዋ ንምንታይ ንገድፎ ቀዳም ሰንበትን ዋላ ዘይትምህረና ገለ ኢሎም እስዋ ቀዳም ሰንበትን እኮ ሰንበት ቤተክርስትያን እዩ። ምስ ተመለስና ከዓ ከምታ ትምህርትስ ትረፍደላ ማለት እዩ። እዎ። ቀዳም ከዓ ዘይመስል እዩ ገለ ኢልናዮምስ ማይ ጋድ ደስ የበሎም። እዋ ኣይብሎምኒ ቀዳመ ሰንበት ነው ኣንድ ቀዳመ ሰንበት እንደ ኢሎም ነሮምስ ዋ በቃ ይትረፈኒ ሓሙስን ሰሉስን ሓሙስ እንደ ደልየ ነረ ናይ ሰሉስን ዓርቢ ደልየ ነረ። ሕጂ ቦቲ ንሳቶም ዝሰርዕዎ ፕላን ሃብቲ ናቶም ኢኻ ትኣትው ካብኡ ናብ ሶኒን ረቡዕን ኣትየ ምክንያቱ ከም ትደልይዎ ንዓይ ኣይረኸብኩን ኣጋጣሚ እሞ ቀዳምን ሰንበትን ኣለኹም ዋይ ቀዳምን ሰንበትን ተፃቢበንን ኣይንሰን ዳ ክዕርፉለን እንዲዮም ናይቲ ዓዲ ክመሃሩ ቀንዮም ምስ ስድሮኦም እሞ ነዊሕ ሰዓታት ኣብ ትምህርቲ ስለ ዝገብሩ በቃ ደሓን ረቡዕን ሶኒን ረቡዕን ትኹን ኢልና ሽዑ እታ ሓሙስ ከዓ ስፖርት ኣላታ። ሕጂ ከማ ናይ ኩዕሶ እግሪ ከዓ ሕጂ ዓርቢ ክትጅምር እያ። የለን መሬት ቀውጢ እያ ክትከውን ራሄለይ ዘብዘብ ደድሕሪ ቆልዓ። ብጣዕሚ። ስፖርት ክትጅምር እያ ኩዕሶ እግሪ። ካብ ኩሉ ከዓ ዕብይ ክብሉ ከለውስ ንእሽተይ ይኸብደካ። እዋ። ኣነስ ቀደምስ ዋይ ዕብይ ተኢሎምልኪ ንእሽተይ እኮ በቃ እኮ ድሕሪኡ እኮ ገለ እዋ። ነብሶም ክኽእሉ እዮም እዩ ዝበሃል። ለካ ምስ ዓበዩ እዩ ዘሎ እቲ ፀገም ሰብ ኣይተረድኦን እምበር። ይገርመኪ። ያ። እንጂ ቀዳማይስ ኣለዎ ካልእ ስፖርትስ ኖ ክመሃር ደልየ ኣለኹ ናይ ስፖርት ኢላትናስ ኣለኒ ዝሕግዘና ኣሎስ ፅሕፍ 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 ኣቢሉ ፅባሕ ዓርቢ ክንከይድና ዋላ ኣነ ከይደ ምሳኹም ጥዑም መዓልቲ ካብዚ ዋላ መካይን መኪና ገይሮም ዝወስድዋ ካብዚ ኣለዉ ዝኸዱ ምስኦም ክንተሓሕዛ ኢና። ኣብኡ ከዓ ክትዓቢ እንድያ 9 10 ምስ ገበረት ከም ዝበልክ ዋይ ደሓን ወደይ 9 10 ምስ ገበረት ባዕላ ክትመላለስ ትኽእል እያ ብለኒ። ሸሞንተ ነገራት ኣላ መቸም ንሪኦ ደሓን ክመፅእ እዩ። ሸሞንተ ገይራ ኣላ እዎ። ወይ ገና ኢኺ እስኺ ደኣ። እዋ። ገና ጓል ከዓ ጓለይ ሓቂ ይሓይሽ ግን ጓልስ ደሓን እያ ትብለክስ ወዲ ግን ኣብቲ 12 14 ክገብር ከሎ ኣሎ እያ በጣም ይርኢ እንዲ ዋላ ኣብዚኣ ኣነ ይርኢ እንዲ ንርኢ እንዲና ብጣዕሚ ክብድ እዩ። ኣብተን ደቂ ኣንስትዮ ድዩ ይሓይሽ ከምኡ ኢላ ዋላ ብንእሽቶ እንከሎ ምሽ ተሃራረሙ ዘብዘብ ይብሉ ዋላ ኣብ ቤተክርስትያን ይረብሹ። እዋይ እተን ኣዋልድ እዮም ብሩኻት ከምኡ ዘላ እተን ወዲ ዝወዳ ዝወዳ ኣነስ ወዲ ክወልድ ይደሊ እየ ብለን ነረስ ነዚ ወደይ ወሊድ ተወለድኩ ወዲ ከምኡ ብላኒ ዝቕበላ ፅቡቕ ይብለን ኣነ ከዓ። ኣነ ጓለይ ረእያ እንዶ ኣስ በኽሪ እኮ እያ ሓፀውኩ በልኩ ትብል ዘላ። ዋ። 12 ዓመት እያ ክትገብር ኸዚ። ኦ ማይ ጋድ ዋ ጓል እኽልክኒ ክሲ ወዲ ኣሎ ዋ በስመ ኣብ ኧረ በስመ ኣብ። ወዲ 14 ገይሩ እታ ጓል ከዓ 12። ያ። ግን በቃ ትሰርሕ ትደሊ ክገርመኪ እቲ ናህና ናይ ሓበሻ ምግቢ ከምቲ ትፈልጥዮ እንታይ ዝገበሩ ቆልዑ እዮም ስለ ትብል ኢኻ እምበር ክትሰርሕ ትደሊ። ግን ንሕና ናትና ምግቢ ሲ ነቶም ቆልዑ ክደፍኡ ክብሎም የሕዝነካ ንባዕልካ እኳ የፅልአካ ሓደ ሓደ ግዜ እውን። እንኳዕ ደሓን መጻኻ ኣብርሃም ሓወይ፣ ሰላም ንዓኻ። ከመይ ውዒልካ? ሰላም ድዩ? መን መፂኡ? ኣብርሃም መፂኡ። ብቐዳማይ ሓደ ሓውና ጋሻ ሒዘልኩም መፂአ ምሽ ነረ? ኦ፣ ኣይደመርኩውን ብውሽጢ ስለ ድለይለኪ በቃ ብኣ ገይረ ረሲዐያ ሓቂ ምዝራብ ይሓይሽ። ወፂ ኣነ ከዓ ወፂ ሽዑ ዋላ ኣይሰደድኩልክን እዎኒ። እዋ ስደድለይ ባብጃኺ ብኩለን ክድምሮ እየ። ሚስተር ከፋለ መፂኡ። ኣበይ ፀኒሕካ እታ? ርኢኻ ትዕግስትና ፍራፍሪ እዩ። ዋ ፀኒሑ ክንበር ትችወካ ኢራኪ። ብጣዕሚ ኣነ እኮ ሓደ ግዜ ዝሓረቕ እኮ ንኸምኡ እኮ እዩ ዘብየ ኣይፈቱን። ሕጂ ክንደይ ጌርና? ክልቴና 34 ደቂቕ ጌርና ሓቂ ዘረባ። ሓደ ሰብ ወላ ረኺብካ እንደሉ። በቀደማይ እኮ ነጊረኩም ድየ? በቀደማይ ሲ ኣይኣቱን ምስ በልክስኺ እኮ ኣትየ እየ። ኣደይ ስታር። ዝመፀኒ ሰብ የለ ገለ የለ። ወይ። መን መፂኒ ሽዑ? ከሴ መፂኒ ከሰተ። ብኸመይ ይኣትየ መሲልክ? ብኖርማል በዚ ሽሙ ንገርኒ። ዋቲ ቀዳማይ ክነበርክ መገዲ ኮንኪ? ኖ ኖ፣ ብድሕሪኡ ዝገዛ ካንሸሎ ኮሚደረ እንዳስተኹ ገለ እናስተኹ ምስ ከሴ ዋጊዐ። ዋይ እንታይ ትብል እንዴ? እንገርመካ። ሚስተር ከፋሊ ድያ ትብለካ ራኪ? ራኪ ዶ ከምኡ ትብል? እወ ሽዑ እንታይ ደኣ ዓድኻ የለዉ እንዲዮም ኩሎም ኢልኒ ከሴ ከዓኒ። ኣይነገርክዎምን ስቕ በል ዘቦይ ኣቱን ምስ በለት እየ ኣትየ ኢለዮ። ሃማደ ከመይ ውዒልክን? እግዚኣብሔር ይመስገን። ሃማደ ይትፈልጠን እያ ትርጉሙ ራክ ንገርያ ዘቡ። ይፈልጦ እየ ነጊርኩምን እኮ ሃማደ ደቂ ኣንስትዮ ማሕበር ዘይኮነን። እሞ እንስኺ ክልተ እንስሳ ኣርባዕተ ፊደል እዩ ዘለዋ። ንስኺ ከዓ ብክልተ እያ ክትገልፂ ዘለኺ። ማለት? ሃ ማ ደ ኤ። ኣነ ከማን ኣይፈልጦን ረሲዐ እየ። ዋ። ኣንታ ሰብኣይ። እሞ ራክ ተሓየሽ ካባኺ ዝገደደ። ሃማደ ማለት ማሕበር ደቂ ኣንስትዮ ማለት ሃማደ እዘን ሃማደ ናይ ደቂ ኣንስትዮ ማለት እንዲ ቃሉ ቃሉ ልዕሊ ግን ስለ ጽናሕ ተዘክሮ። ኣብ ገዛ ዶ ኮሚደረ? ሃገራዊ ማሕበር ደቂ ኣንስትዮ ኤርትራ ማለት እዩ። እወ ምጽኻ። ወይለ ኤርትራ ከለዋ ድዩ? እወ ሃማደ። ኤርትራ ከይትብል ኢልክን ዲኺ ኣይፈልጣን ዝበልኪ? ኖ ኖ፣ ኣብ ቅድሚ ኣምላኽ ኤርትራ ከም ዘለዋ ኣይፈለጥኩን። ቲቲዬ እንኳዕ ደሓን መጻኺ። ኤርትራ እኮ ኣታ ቆልዓ ስማዕ እስኪ፣ ምስ ኤርትራ ጽልኢ ኣለኒ ድየ ኣነ? ምስ ጽምዶ ጽልኢ ኣለኪ፣ ምስ ጽምዶ። ኣብ ኩሉ የለኹን። ኣብቶም ፖለቲካ እኳ ክጸልኦም መዓት እየ ኩሎም። ጽምዶ ትድግፍዮ ኣይትድግፍዮ? ኣይደገፍክዎን ዘለኹ። ንምንታይ ድየ ዘይደገፍክዎ መሲልካ? ስለ ዘይኣመንክዎም እየ። ብልክዕ ከዓ እምበር። እንታይ ከ ዝእመን ኣለዎም ጨናት? ዋይ። እንታይ ከ ዝእመን ኣለዎ? እንታይ ከ ዝእመን ኣለዎም ኢልኪ? ኣይ ኖ፣ ኣይኣመንክዎምን እምበር ጽቡቕ እንዲ ነይሩ ሓቂ ተዝኸውን። እዚ ደኣ እሞ ንሕሙቶ ዶ ሕቶ እኮ ኢሎም መርሄለይ፣ ንሕሙቶ ዶ ሕቶ። እዚ ደኣ እሞኒ 2018 ንስ ሓንቲ ሓፍትና ኣጋጣሚ እዚ ነራሲ ትብል ነራ ትብሊ ኢኺ ኢላትኒ። ትፈልለይ ሰለስተ ወርሒ ከማን ኣይትኸይድና ኢላትኒ ሲ። ዋ፣ ንምንታይ ከምኡ ኢልኪ ኢሎም ሽዑ ከምኡ ኮነስ ምስ በሎም መንፈስ ቅዱስ ሰንቢደ። ኣይ ኖ። ብድሕሪ ሓቂ ኢለ። ሓቂ ኣነ ዝግነ የምደኒ ተጸመዱ፣ ዋላ ተተቃረኑ፣ ዋላ ቃል ኪዳን ተኣሰሩ ኣይቅበልን። ኣይፋል ኢለ ኣነ። ገዲፈዮ፣ ኣነ እውን ገዲፈዮ እሲ ማለት፣ ምክንያቱ እዚ ቃሕ ወፈፍ ከብሎም እንከሎ ይተሓቃቀፉ፣ ህዝቢ መፃወቲ ገይሮሞ። እንታይ ድያ ካብታ ተቐኒ ነበረት ራሄለይ ደርፊ ፍላ ኣብ ኣስመራ ዝደርፋ ነበረት። ኣብ ማይ ብሰማየ ወይ ያዋይ። ኣይ፣ በቃ ዘይትርዝዓኒ ብህይወተይ። ወይ ዛዕዋ። ዋው። ወይ ብሰማይ መዓልቲ። ኣማኢታት ሚልዮናት። ከፋለ ሓወይ፣ ልዕሊ ኩሉ ህዝቢ እዩ ክጥቀም ነይሩ። ሓደ እቲ ንምነዮ ይኸውን ነይሩ፣ ግን ሓቂ ኣይኮነን። እዋ፣ ጠቕላላ ከዓ እምበር፣ ንስልጣኖም። ዒራቕኩም ዲኹም? 2018። ንስልጣኖም ክብሉ ሚልዮናት መናእሰይ ዝበልዐ ኲናት ካብ ዝተኽሉ ዕድመ መንእሰይ 30 ዓመት እዚኦም እዚ። ስጋኻ። እዚ ጽምዶ እዚ ከዓ ኣብ ካርታ ኤርትራ፣ ኣብ ካርታ ኢትዮጵያ እንዳሃለወት ትግራይስ እንድዒ። ሃገር ከይኮንካ፣ ፍሪደም ከይገበርካ፣ ምስ ሻዕብያ ምስቲ ጨፍጫፊኻ፣ ጽምዶ ኢልካ ንኲናት እምበር፣ እዚ እኮ ንሰላም ኣይኮነን። ንሰላም ተዝኸውን ንሰላም ኣይኮነን፣ ያ፣ ንሱ እዩ ኸ፣ ኣነ ኸ እንታይ ዝብልዎ ጽምዶ እዩ እዚ? እስኪ ስቕ ኢልና በዓል ራሄል ከ ሎሚ ንጽመድ፣ ጽባሕ ኣይንጽመድ ከይትብላ፣ ስቕ ኢልክን ትጽመዳ ኣለኻ። ኣይተጸመድኩን። ኣነ ኣይተጸመድኩን። ሱቕ፣ ኣብዛ ጽምዶ፣ ራሄል። ኣብዛ ጽምዶ ሓንቲ ጽሕፍቲ ክጽሕፍ ርኢኻኒ ኣይትፈልጥን ኢኻ። ራሄል። ወየ መዓረ። ኣነ ከዓ በሊ ኣይተጸመድኩ፣ ኣይተደመርኩ። ኣይ ኖ፣ ኣነ እውን ኣይተደመርኩን። ቅድሚ ሕጂ ኣብይ ንደመር ክብል እንከሎ ኣይተደመርኩን፣ ሕጂ እውን ኣይተጸመድኩን። ኣይተፃመድኩ ኣይተፀማመድኩ ስራሕ ስኢነ። ዋ ከሕፍሩኻ ፅባሕ ክሓፍሩ እዮም እኮ እዚኦም ከዓሲ እቶም ፖለቲከኛታት ክበኣሱ ሕጂ ፅምዶ ፅምዶ ንቅድሚት ኢሎም ይፅሕፉልኪ በቃ ፅምዶ ንቅድሚት። ዋ ኣታ ኣታ ዝፅሕፉ እኮ ክፀንሕ እንታይ ኢና ንገብሮ ይብል ኣነ። ይገርመኪ። ይሓፍሩ እንዶ። በላ ተጠንቀቃ ዘረባ ከይትፅይቃ ኣነ ተፀሚደ እየ። እንቋዕ ተፀመድካ እንታይ መገዲሽና ኣይተፀመድናን ከዓ ንብለካ ንሕና። ሰብኣይ እኳ ይፅመድ ወ ሰብኣይ እኳ ይፅመድ ሰበይቲ ደኣ ካብ መዓስ ክትፅመድ ተራ ይፈልጥ። ብዕራይ ከዓ ይፅመድ ብዕራይ ከዓ ወሞ ተባዕታይ ብዕራይ እምበር ኣነስተይቲ ግን ኣይትፅመድን እያ። ንሕና ከይተፀመድና ስማዕ ፅምቱ ቃላቱ ከማን ክኸፍእ ከይተፀመድና ንሕና ህዝቢ ኢና። ከም ህዝቢ ከዓ ህዝቢ ሕብረት ደኣ እዩ ዘድልዮ እምበር ምፅማድ ኣይኮነ ዘድልዮ ሕብረት እዩ ዘድልዮ። ወሞ ፅምዶ ማለት እኮ ሕብረ ትግርኛ ኣይኮነን። ትግርኛ ከይጥረብካ ተሰዲድ እሱ እኮ እዩ እቲ ሽግር። ደሓን ትግርኛ ከይጥረብካ ህዝቢ ዘድልዮ ሰላም፣ ፍቕሪ፣ ሕብረት፣ ስኒት፣ ሰላም እምበር ፅምዶ ፅምዶ ኢልካ ስኻ ክትፀምዶ ብዕራይ ውልፍንቲ ተረኺቡ ምስ ጎረቤት ሓደ ብዕራይ ሓደ ብዕራይ ሲ ኣየድልዮን። ስምዒ እንዶ ክልተ ስድራ ቤት ሓደ ብዕራይ ዘለዎም ተላፊኖም እቶም ኣብዑር ይፀምድዎም ዶ? ስማዕ እንዶ ህዝቢ ሲ ልዕሊ ሰላም ዝበሃል ትግርኛ፣ ልዕሊ ሕብረት ዝበሃል ትግርኛ፣ ልዕሊ ምውሃድ ዋላ ደሓን ንበሎ ካሊእ ትግርኛ፣ ልዕሊ እቲ ዕርቅን ሰላምን ስኒትን ዝበሃል ትግርኛ ሲ ፅምዶስ ንብዕራይ ተዘይኮይኑ ተጠቒምናሉ ኣይንፈልጥን። ክልተ ውዕር ሓደ ያኢ ሕፅር ኢሉኒ እዩ እሞ ማዕረ ማዕርኡ ዝኾነ ኣብቲ ጎኑ እንታይ እዩ ዝበሃል ርዑት ትሕትን ልዕልን ከይብል እቲ ሓደ ብዕራይ ኣምፂኻ ተላፍኖ። እዚ ኢና ንፈልጥ ንሕና እምበር ሰብ ፅምዶ ምፅማድ ኣየድልዮን። በቃ መልስያ እኮ። ዘይሓስብ ኣይኮነን። ዘይሓስብ ኣይኮነን። ኣታ ስማዕ እንዶ ብዕራይ ስለ ዘይሓስብ ዒት ዝበልዎ ስቕ ኢሉ ዝኸይድ፣ ቀጥ ኢልካ ኺድ ሕረስ ዝበልዎ ስቕ ኢሉ ዝሓርስ ስለ ዝኾነ እዩ። ሰብ ግን ይሓስብ እዩ፣ ኣይደልን ሰላም እየ ዝደሊ ዝብል፣ ጦርነት ኣይደልን ዝብል፣ ዝመርፅ፣ ዘማርፅ፣ ዝሓስብ፣ ዝነግድ፣ ዝድቅስ፣ ዝትስእ፣ ኣምላኹ ዘመስግን ህዝቢ እዩ። ይፈልጥ እዩ ኩሉ ነገር። ክትፀምዶ ኣይትኽእልን ንስኻ ስለ ክስታይ ዝኾንካ። እንታይ እዩ ምፅማድከ? ባዕልኺ እኮ መሊስክዮ። ሓደ ብዕራይ እንተሓፂሩካ ሲ ምስ ሓፂር ብዕራይ ምስ ካልእ ትፀምዶ ኢልኪ። እሞ ንብዕራይ እዩ ንሰብ ኣይኮነን። እሞ ህዝቢ ኤርትራ ፀኒቱ፣ ህዝቢ ኤርትራ ፀኒቱ፣ ህዝቢ ትግራይ ከዓ ፀኒቱ ንፀመድ ተባሂሎም። ኦኬ ተፀሚድናስ ሓደ ንኹን ንብዛሕ ንፍረ ኢሎም። እሞ ከምኡ ክትብል ተደሊኻ ንምንታይ ሰላም ኢና ንደሊ? ንተሓዋወስ፣ ንፋቐር፣ ሰላም ስኒት ፍቕሪ የውርደልና፣ ንዑ ይቕረ ንበሃሃል ዘይትብል ኔካ እንዶ ፅቡቕ ምዕሩግ ትግርኛ። እሞ ከምኡ እንዲ ተባሂሉ፣ ከምኡ ተባሂሉ 28 ዳስ ተሰሪሑ ዶባት ህዝቢ በሊዑ ሰትዩ ቀደምና ኣሕዋት መን ከፈላልዩና ፖለቲካ እምበር ተባሂሉ። እዚ ዶ ኣይኮነ እቲ ሓቂ? ወደ ነቂፅ ይበሃል ኣብ ዓድና ከምዚ ከማኻ። ዋ ኣይትፃረፊ፣ ስነ ስርዓት ግበር፣ ሰብ ክብሪ ኣለዎ። ዋይ ዳኸፋልሲ ዋይ። ሕጂ ካብ ዛላምበሳን ዓዲግራትን ካብ ባድመን ጾረናን ሓሊፋ መቐለን ኣዲስ ኣበባን ክትከውን እያ ጽምዶ ርክብ። ኣብ ኣስመራ ኮይነ ሽክ ውልዕ ክትርእይኒ ኢኺ። ሽክ ሓርነት። ኢና ክሳብ መወዳእታ፣ ክሳብ መወዳእታ ትዕግስቲ ንሪኣ ድያ ምዕጋስ ከይተኣብየና። ሽዑ ናይ ሓቅኹም ተኾይንኩም ግን ዋ ሓቅኹም ኢኹም እባ የቐንየልና እዞም ኣሕዋተይ ክንብለኩም ኢና። ጸገም የብሉን። ዋይ ከምዛ ሕጂ ዘላ እርዮ ልቕም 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 ከነብለኩም ኢና እቶም ዳሕራይ ነዚኣ ዘይደግፉ። ይልቀምኩም። ዘይንስ እንዲኹም ትገብሩ ደኣ እንታይ ደለኩም እዩ ካሊእ ቁም ነገር ደኣ እንታይ ኣለኩም ድዩ? ክንለቅመኩም እባ ደኣ ንኾን ቅድሚ ንዓና ምልቃምኩም። ካብቶም ቀዳሞት ዝለቕሞም፣ ካብቶም ቀዳሞት ዝለቕሞም ዘቢብን ራሄልን ኮንክን ኣለኻ ሎም ተመዝጊብክን ኣለኻ። ክንለቕመኩም እባ ደኣ ንኾን ቅድሚ ንዓና ምልቃምኩም። ዋ፣ ንዓና ትለቅም ዓረር፣ ንዓና ትለቅም ዓረር የላን። ደሓን ዋይ። ደሓን ዋ። ህዝብና ደኣ ክንርእየኩም ኢና። እስኪ ሰጉሙ እሞ ኣምላኽ ይፈልጥ። ጥዑያት ተኾንኩም ዶ ከይንጸልእ ጸገም ኮ የብሉን። እንተ ጽምዶ ኢልኩም እንተ ሕርሶ ኢልኩምስ ጥራሕ ነቲ ህዝቢ ሰላም ተረኺቡ ጸገም የለን። ሰበይቲ ተጸሊላ እያ መስለኒ። ስነ ስርዓት ግበሪ፣ ሪከርድ ይገብሮ ኣሎ። ጎሮ። ብዕለት 25 ከፋል ወርሒ 8 ተመዝጊቡ መዝጊበልካ ኣለኹ። ኣብዛ ናተይ ኣሊኻ ሃትፍ ዘለኻ። ደሓን። ኢለካ እኮ እቲ ጽምዶ ጽቡቕ ተጌርኩም ሲ ክንመጸኩም ኢና፣ ጸገም የለን። ግን እስኪ ስቕ ኢልና ክንሪአኩም ኣማዕዲና። ክንደይ ሰዓት ተዛሪብና? ኣብዚ ተሰንከተ እንጀራ ክትበልዓ ክትመጽእ። ዋ፣ ሱቕ ኢልና ሰላም ሂብናኩም ተጸኒሕና እውን እኮ እንተዘይዘሪግናኩም እኮ ኣካልቲ ሓዲኡ ኢና ኮይና ንጸንሕ፣ ልቢ ዕቢና ኮይና ስቕ ኢልና ንጸንሕ ዘለና። ኣፍኪ ዝዛረብ ዘሎ እምበር ጽምዶ ክኾነልኪ ሰላም ክኾነልኪ እኮ ብውሽጥኺ ደኣ ጸሎት ኢኺ ክትገብሪ ዘላ። ጽምዶ ዝበሃል ሲ ፖለቲካዊ ስለ ዝኾነ ኣይድግፎን እምበር ይብለካ እኮ ኣለኹ እየ። ህዝቢ ክተሓዋወስ፣ ትግርኛ ተዛራባይ ሰላም ክረክብ እኮ ይደሊ እየ። ትግርኛ ዝዛረብ ቀደሙ ዓሻ ስለ ዝኾነ እዩ ተኸፈላልዩ ተበቲኑ ፍቲኑ ፍቲኑ ኮይኑ ዝዋቃዕ ዘሎ። ትግርኛ ዝዛረብ ለባም ሰብ ርኢኺ ትፈልጢ? ኣነ ኣለኹ ባዕለይ። ወላ ኣነ ኣለኹ እንተ ንጽምዶ ብኾራርምቲ ክትዛረብሉ። መንን መንን እዮም ከተጸሚዶም ዘለዉ? ዘይ ፖለቲከኛታትን ጋዜጠኛታትን። ኣነ እንታይ ወሪድዎ ህዝቢ ፍታ ዶብ ዘሎ ስቕ ኢሉ ንዓ ዝበልዎ ዝመጽእ ምስኪና። ጌርክለኪ ኣቲ ኣለምን እዚ መን እዩ ዝበሃል? ገብራይ ድዩ? ገብራይን ኣወልን ድዮም እቶም ፖለቲከኛታት ወይ ጋዜጠኛታት? እሞ ኣወል እኮ ደራሲ ጋዜጠኛ እዩ። እንታይ ደሊኻ? ጽሒፎም ሂቦም ዋላ ኹን። ደራሲ እንድዩ። ቀሊልካ ዶ? ራሄል፣ ቦቲ ጎኒ ደኣ ቀምጣ ከይከውን ትጽሕፍ ከንብቦ ከሎ። ኣይ ኖው፣ በስመ ኣብ። ኣይጠፍኦን እኮ፣ ዝንፍ ዘይብል ቆልዓ። ጠቕላላ። ሓወቦይ እናበልኩ እንዶ ይሕርቆ የለኹን ሀዚ ንበዓል። ስምዒ እንዶ፣ ደርፊ ኣጽኒዖሞ ደይኮኑ ዝመጹ ወይ መዝሙር ኣጽኒዖሞ መጺኦም ደይኮኑ ዝዝምሩ? ክትብሎ። ኤዲት እኮ እዩ። ኤዲት ዝበሃል ነገር ኣሎ። ሓንቲ ፓራግራፍ ኣርባዕተ መስመር ይሽምድዳ፣ ካልኣይ ንሳ ኣንቢቡ ከዓ ካልኣይ ነታ ሓንቲ መፂኡ የብላ። ኤዲት ኤዲት ከሎ ኣይጠቅማን። በስመ ኣብ። ናይዚ ኤዲት ፍልይቲ እያ። ይቕረታ፣ እዞም እንዳ ጋዜጣ ከማን ገለ ይብሉ ዘይሓሰቦስ ይቕረታ ይብሉ እንዲዮም፣ ዕሪዎ እንዲዮም። እዚ እኮ እዩ። ፍልይቲ እያ ናይዚ። ትኸይድ እንዲ ኣነ ሕጂ ጋዜጠኛ ናይ ጽምዶ ክኸውን። ይፍጠረልካ። በል ቀያሪ፣ እቲ ናይ ሰላም ናይ ፍቕሪ ጎስጓስ ግበርካ ካልእ ንብል ኢና። ኣነ ናይ ደሓር ምስ ሓበርና ዝእሰሩ ዝልቀሙ እየ፣ ናህቲ እየ ጸብጻብ። ዋይ፣ ተኣሰሩ ዶ ውሒዶምና? ወይ ተኸፋለ ኸዓ። ስጋኺ። ተለቐሙ ዶ ውሒዶምና? ቀይረልና እባ ኸውን ወደይ። እዝጊዮ። ናይ መን እሞ ዘሎ መደብ ሎማዓንቲ? ናተይ። ናይ መን ድኻ ኣቲኻ? እንደ ስቕ ኢለ ጸኒሕኒ ምእታው ከሊእኒ ናይታ ራሄል መሲልኒ ምእታው ምስ ከለአኒ በቲ ዋትሳፕስ በዚ ብዩቱብ መጽየ። ናይታ ራሄል እኮ እዩ። እዎ፣ እታ ራሄል ኣሲራትኒ እንድያ ዘላ ገለ ገይራ ናይ ኣቦይ ጅሮ ወንድ ድያ ገይራትለይ ዋላ ናይ ኣቦይ? ወይ እዛ ናጠላ። እዝጊዮ። ኣይገርመክን ዶ? ድሕሪ ኣኮኻ ኮንታክት ንማዓ ተኸባሊ። ናበይ ደኣ፣ እዚ ደኣ ኣብ ቅድመይ እምበር እንታይ ደኣ ሓምየለ ኢልክዮ እዚ? ድሕሪኣ ደኣ ዘይዝክራ፣ ዘይ ድምጻ ምስ ሰማዕኩ ገለ ዝዝክራ እምበር፣ ሰብ ከም ዘላ ከማን ጓል ግሩፕና ገለ ዘይዝክራ። ወዶ። ውይ፣ ምሽ ዳ። ብፍላይ ራኬ ታሕቲ ድሕር ብጣዕሚ ሲኢንኪ ታሕቲ ኮንኩ ኮመንት ተጽሒፍኪ። እወ። ትቀል ብጣዕሚ ሓኾ ዝብል ንስኺ ከኣ ከምኣ ማለት ናይ ኩቲ ከመይ ክነግረኩም። ምኽንያቱ ሽዑ እንተልያ እኮ እየ ዝብለኪ ዘለኹ። እንተልያ እያ፣ እንተዘየልያ ግን ከም ሰብ ኣይዝክራን ኣነ። ብስሩ እንተ ካብዚ ግሩፕ ውፅእ እንተልና ብስሩ ይዝክራን። ራሄል ዝበሃል ስም ከማን ኣይፈልጥን እየ ብዘይካ እዚኣ። ኣብ መጽሓፍ ቅዱስ ከኣ ኣላ ሓንቲ ራሄል። ፈቲኽ እንዶ ንጉስ ትምረቓ ኢሎም። ፈቲኽ እንዶ ንጉስ ትምረቓ። እዋ። ኣርእስቲ ኣለኪ እንዲ? ናይ ኣማደ ኣሽንዳ ከመይ ሓሊፉ ስቕ ኢለ ዝርግብ ኢለ ኣትየ ትማሊ ብጣዕሚ ናይ ኣሽንዳ ኣብዒለ ትማሊ ከፋሊ። ዋ፣ እንታይ ትፈልጥዮ ኣሽንዳ? ዋ፣ ንመጀመርታ ዓዲ ከይንራከብ ኢለ ንመጀመርታ ግዜ ጉዳይ ነራትና ኣጋጣሚ ሲ ሕጂ ኣጸግዕ ኣቢልና ኢኻ ትብል ሕጂ። እታ ንግስተይ ሰላም ኣይበልኩና እንዲኽን፣ ሰላም በሉና ትብል ኣላ። ንግስተይ ንበር እስኪ ተቐመጢ። እዛ ክብርቲ ጓል ክቡራት፣ ኣብዚ ንዓኸ ገዲፈ ምስ በዓል ራሄል ዝልፍልፍ ዘለኹ። ኣንታ ወይ ንጉሰ ኢላትካ፣ ደሓን ኢና ሰላም ኢና ኢላ ናይ ስምዐትንን ማለት እዩ። ኣቡዋ መዓረ እንኳዕ ደሓን መፀኺ፣ እንኳዕ ሰላም ተመለስኪ ከዓ ካብ እንዳ ሽንዳ። ረኺብክን ደሞ? ንሕናሲ ሃሰስ ተበላ፣ ሃሰስ ተበላ፣ እቲ ጅባኻ ተበልና ኣይረኸብናን ትማሊ ንሕና። ረኺብክን ንስኽን ከ? ኣሸንዳ እባ ትርጉም እንታይ እዩ? ንገርና ራኪ። ኣሸንዳ እኮ እቲ ቆፅሊ እዩ። እቲ ቆፅሊ ጎነን ገይረን ዝገብርኦ እኮ እዩ ኣሸንዳ ደኣ። ዋይ፣ ነቲ ቆፅሊ ድዩ ኣሸንዳ ዝበሃል? እወ፣ ኣሸንዳ እኮ እቲ ቆፅሊ እዩ፣ ግን ኣብቱ ማርያ ዝኽበረሉ ግዜ ናይ ኪዳና ምህረት ኣሸንዳ ኢልና ንፅውዖ ዝኽበረሉ ግዜ ስለ ዝወቅልን ስለ ዝስስዕን ሽዑ እተን ደቂ ኣንስትዮ ከዓ ከም ባህሊ ኢለን እንታይ እዩ ዝበሃል ስለ ብደንቢ ገይሩ ክስታይ ዝገብርን እተን ደቂ ኣንስትዮ ከዓኒ ንክስታየን ተጠቒመናሉ ንመጋየፂ ማለት እዩ። ቀደም ማለት እዩ። ኣክሶ እቲ ሳዕርስ ኣብታ ግዜ ኣሸንዳ እዩ ፅቡቅ ዝዕንብብ ዝፈሪ ማለት እዩ። እወ፣ ሽዑ ኣብቲ ልዕሊ ክዳነን ከምቲ ዝረኣኻዮ ገይረን፣ ኣሸንዳ ኣብኡ ከሎ ስለ ነቲ ናይ ኪዳና ምህረት ከኽብራ ስለ ዝኾና ንሱ ገይረን ጀሚረንኦ። በቃ ብኸምኡ እዩ ኣሸንዳ ኮይኑ እኮ እምበር ኣሸንዳ ኣብ መፅሓፍ ቅዱስ ይኹን ኣብ ካሊእ ትርጉም የብሉን። ኣክሶ ኣነ ከዓ እንታይ እዛ ኣሸንዳ ገለ ይብል ነይረ። ያ፣ ኖ፣ ኖ። እታ 16 መዓልቲ ጼምካ ትፍታሕ ትኽበር ናይ ኪዳና ምህረት ናይ ደናግል ብኣኣ ገይረን የኽብርኣ ነይረን። ሎሚ ዓመት ደኣ እንታይ ገይሮም ይኾኑ ደርቂ? ደርቂ ህዝቢ በቃ እንድዕሊ ብጣዕሚ እዩ ዘሕዝነካ። ከምኡ ኣሎ ክገርመኪ፣ ኣብቲ ሽወደን ከይደ ከለኹ ጾም ዶ ተሃውኩ ምናምን ኣልባት ኢልና ንጽበ ኣለና። እንታይ? ኣይ፣ ግደፍ ራኪ። እንታይ ኢላ? ኣይሰማዕኳን፣ ሓሊፋትኒ ንዓይ። ድገምለይ እባ። ከይትደግምሉ፣ ከይትደግምሉ ዘቡ። ኣለበትካ። ግደፍ ራኪ። እንታይ እንተበልኩምና፣ እታ እንተበልኩምና ሰሚዐያ እንዴ፣ እታ ቅድሚኣ ዘላ። ከይትደግምሉ ዘቢ። ኣይደግመሉ፣ ዘይድገም እኮ ኣሎ እዩ እኮ። ዋ፣ ዘቢብ። ኣቤት። ዋ። ዋ፣ ዘቢብ እኮ ኢኻ፣ ዘቢብ። ዋ፣ ተሓብለይ ዲኺ፣ ተግሪርኪ፣ ኣነ እኮ ኣይሓወኺ። ኣነ ኸ? ወዳ፣ እንድዒ። ጎረቤት። ኣነ ኸ ጎረቤት። እንታይ ድዩ ዘስሕቐኒ መሲልኪ፣ ሰበይቲ ሓወይ፣ እቲኣ ሰበይቲ ሓወይ ክትብላ ከለዋ ምስ ንግስተይ ክጫረቕ ኣብቲ ታሕቲ። ከመይ ድያ ተሐጉሰኒ መሲልኪ? ከመይ፣ ከመይ? ኣይትድገምን እያ። ከምታ ዘይትደገምኩያ። እታ ቪድዮ እንታይ ዝደግማ እንታይ ጸገም ኣለኒ ድያ እንዳ? ኣነስ ዘይደግማ። ወይለ፣ ንዓይ ጋ ትርሕቀኒ ድያ? ግዜ ክንደይ ኣብ መበል 50 ደቂቕ ተዛሪብኪ ከማ። ናባ ተመሊሰ ክሰምዓ እየ ዳ። ደሓን። ዓዲ ኸበይ ምዃኑ ፈሊጠ ኣለኹ። ትርከብሉ ወይ መቐለ ወይ ዓዲግራት ወይ ኣዲስ ኣበባ እንድየ። ካብኣ ኢለ ክምዝግባ እየ። ኣነ ድየ? እወ። ከላእ። ተጋጊኻ ኣለኻ። ገዛ ሰሪሕኪ ትህልው እንዲኺ፣ ከመይ ብዓዲግራት መጺና ክንወርሳ ኢና። ራኪ። ናትኩም ፖለቲካ መጥፍኢ ምዃኑ ኣቐዲምና ፈሊጥናዮ ሓዲርና ኢና እኮ ጽምዶ። ኣብ ዘላቶ ዓዲ ገዛ ምግዛእ ሒሻ። ገዚኤን ዶ? ኣብ ዘለኽዎ ደኣ። እሱ ደኣ፣ እሱ ፍሉጥ እንዲዩ ከም ትሕድግ፣ ኣብ ዓዲ ጓና ዝሰራሕካዮ ገዛ ደኣ እንታይ ምዃኑ ዘይናትካ እንዳ፣ እሱ ፍሉጥ እዩ። እታ ዘላ ሰላም ተናቢራትሉ ፈጨጭ ኢላትሉ እውን እቲ እንታይ ዶ ሒዛትሉ እያ፣ እቲ እኳ ገድል፣ ባዕ። ከምዚ ናትና ይሓይሽ ዘቡ፣ ከምዚ ናትና ይሓይሽ ተኻሪኻ ሽዑ ግጥምጥም ቢልካዮ ትኸይድ። ጎቦ ልብኻ ዘይብላ። ቲታይ፣ ቲታይ፣ እንኳዕ ደሓን መጻኺ ዘይበልክያ ዘቡ። ቲታይ። ኢለያ እንድየ፣ ቲቴ፣ ሚት ኣትያ ትጽሓፍ ኣላ ምስ ስራሕካ ትምሰለትኮ። ኣብ ቲታይ ከ? ኣብ ቲታይ ከ? ቲታይ፣ እንኳዕ ደሓን መጻኺ። እንኳዕ ደሓን መጻእኺ ዝሓፍተይ። ሎሚ ኣብዛ መደብ ክልተ ሰባት ኣለኽን ትፈኻኸራ፣ ከምዚ ናይ ኪዳን ዕርክነት፣ ናይ ኪዳን ምሕዝነት ዘለክን። ሎሚ እንተረኣኹኽን ግን ይከታተለክን እንድየ ነይረ። ሎሚ እንተረኣኹኽን ግን ሰላም ከማን ኣይተበሃሃልክንን። መንን መንን? ኣብ ልዕለይ እንዲኽን ትሕጭጫ ነይርክን። ራሄል ማለት ኣነ እየ ትብል እታ ንግስተይሲ። ዋ፣ ብሃይሊ በሎ እኮ። ዋላ ሕዚ፣ ዋላ ሕዚ። ሕጂ ሰላም ከይበልክያ ፍርቂ ሰዓት ጌርኪ። ካብዚኣ ከፍ እንዳለ። ናተይ ስለ ዝኾነት እኮ እያ። ሰላም በሉና ክሳብ ትብል፣ ሰላም በሉና ክሳብ ትብል ኮይና። ናትካሲ ኣይትብለሉን፣ ይሕዘለይ ስለ ዘይትብል ኣይትግደሰሉን። ኣይ፣ ደሓን። መቸም ኣነ ካብ ጎረሮ ንላዕሊ፣ ካብ ጎረሮ ንላዕሊ እንዲ ዝበሃል፣ እቲ ሓቀኛ ናትክን ግን ካብ መልሓስ እያ በቃ። ካብዛ መልሓስ ናብ ከንፈር፣ ካብ ዝደቐቐት መዐቀኒ ኢንች። ከመይ እያ ናትክን ርክብ? ክላ ስቕ ኢልካ ኢኻ እስኻ። ከንቱ ሻዕብያ። ይብል ነሩ በሊ፣ ይብል ነሩ በሊ። ኣብተን ቀዳሞት ጽምዶ ምትሕውዋስ ዝፍጠረሉ መዓልቲ ባቡራት ኣስመራ መቐለ፣ ነፋሪት ኣስመራ መቐለ፣ ዓዲግራት፣ ዓዲ ቀይሕ፣ ሃየ። ዓዲ ዃላ፣ ሃየ። ገለ ክብላ ከለዋ፣ ኣብተን ቀዳሞት መዓልታት ኣብአን ክትተሓዝ ኢኺ ራሄል። ሃየ። ሰብ ናጽነቱ፣ ጥዑም ንፋስ፣ ናይ ሰላም ንፋስ ከስተንፍስ ከሎ፣ ኣዴታት 30 ግዜ ክዕልላ ከለዋ፣ ሃየ። ራሄል ከኣ ብጎባ ዓይና እንዳረኣየትና፣ ኢዳ ተጠሚራ፣ እንዳበይት ዓዳ። ቁጽሪ ከኣ ኣቕሚጥኩምለን ኢኹም ንኽዕልላ እውን ካብ 30 ክሓልፋ የብለንን። ኖ፣ ከም ድሌተን እምበር ዘይንቡር 30 ዝዕልል እኮ የለን፣ ግን 30 እኮ ካብ ይኸልከል። ሓጎስ ዝተበገሰ ማለት እዩ። ቁጽሪ ኣቕሚጥኩምለን ኢኹም፣ ኣይ፣ ንስኹም ካብኣ 31 እንተበጺሓ ክትእሰር እያ፣ ግደፎ፣ ፈሊጠዮ ኣለኹ። 30 ዝበልኩ እኮ ንሕና በቋጻጽራ ሃይማኖት ከይዳ ኣዳም ወዲ 30 ተፈጢሩ፣ ከምዚ ብኸምኡ ኢና ነተኣሳስሮ። ኢልካ ዋዛ ከይመስለኪ። ከም ናትኩም ፈረንጂ፣ ብፈረንጂ ንልቃሕን ኢና ንሕና፣ ናይ ፈረንጂ ንጥቀም ኢና። ናትና ናይ ዘብሄረ ሓበሻ። ኢኹም ኣቱም ዓፈንቲ። ዘብሄረ ኣግኣዝያን። ዋዛ ከይመስል። ኣንዋይ። ቁጽሪ 30 ከይትሓልፋ እተን ኣንስቲ ዝሰማዕኽን። ከይትእሰራ። እንተግማይና ዕለት 25 ወርሒ 8 2026። ተሓይፋ ኣላ፣ ተሰኒዳ ኣላ ዘላ። እንታይ ከ ሓድሽ ነገር ኣሎ? ከፋል ናትካ ኸ? ዘይትውካ። ዋ፣ ረሲዐዮ እኮ፣ ዘይስቕ ኢለ ክዕልል እየ ዝመጽእ ናብዚ እምበር። ማለት ክስታይ ኣሎ እንዲ፣ ናይ ስጋ ይኾነካ እንዲ፣ ኣብ መዓልቲ ሓሙሽተ ግዜ ዝጥምታ ኢሜይል መጺኡ ንኸይከውን ኢለ ዝኸፍታ ግን የለን። ያ። ኣሸንኪሮማ እንዲ። እታ ዩቱብ ስቱድዮ ከማን ድምስስ ኣቢለያ ወርሒ ኮይነ ሓንቲ መዓልቲ ውርድያ ነረ ሰቕ ኢለላ ድምስስ ኣቢለያ ምእንታን ከይርእየኒ። መፍተት ራሄል ኮይና ሓሲዳትና እንዲያ። ከይፀዓረ ዩቱብ ኣድሰንስ ከይፀዓረ ከየበለ እንዳበለት ኣንታ ሓሳድ ኣብ ጎረቤትካ እዩ ካብ ርሑቕ ኣይመፀካን ዝበሃል እኮ። ዋይ እንታይ ፅቡቕ ረኺባ መርኣያ እንደ ወዲ ሓደ ዩቱባ ዝዓበየ መርኣያ እንደ ናታሲ። ከማ እንዳ ኣላ ወለ ከማ እንዳ ኣላ ፅቡቕ ሕሰብ ፅቡቕ ክትረክብ እኮ ተባሂሉ። ኣስኻሲ። ዋ፣ ኣብ ሰላም ኢልናኪ ኢና፣ እንታይ ደኣ ክሲ ተብዝሕልና ደኣ። ኣብ ኮመንት እምቢ ከያ ዲኻ? ኣነ ዋላ እኮ ተቐይመ እየ እዚ ኩሉ ዝዛረብ ዘለኹ፣ ምኽንያቱ ንንግስተይ ሰላም ከይበልክን ኣብኡ ክትውትት ኣውዒልክን። ዋይ። ኣንታ ሰላም ኢልና ኢና፣ ኣንተ ምስ መጸት። ብፍላይ ንስኺ ሓፍ ኢልክ ንበሪ፣ ኣብ ዓይነይ ገለ ክንትብልያ ሱቕ። ሃየ በል ራሄል ተድሒናትክ። ኣይትሕዘለይና፣ ዋ፣ ኣቢ ሓደ ሓደ መዓልቲ ደኣ ምርሳዕ ግድን እንዲ ረሲዐ እየ ዝኾን ደሓን ቲቲ ይቕረ፣ እንተ ኣቢ ይቕረ ግበርለይ፣ ሓፍተይ መዓረይ። ከም ዘይብላ እንታይ ረሲዐ? ዋና ገዛ እንታይ ድዩ ስርሑ? ህዝቢ ክከታተል ዶ ይኮን? ትዕልለና ነርካ እስኻ። እንታይ ከ? ንስስ ኣነ ድየ ዝዓቢ ዋላ እቲ ካልእ ህዝቢ? እሞ ዘረባ ሒዝና ንካታዕ ነርና፣ ስለዚስ ብኸምኡ እየ ካይረኣኹ ኮመንቲ። ዋይ፣ ዋይ፣ ኣንታ እንታይ እያ? ንዓኻ ንዘቢበይን እየ እምበር ንራኪተይ ኣይኮንኩን። ሓቢርና ነርና ኢና። ኣበይ? መዓስ? ብኸመይ? እምበኣር ንስኻን ከኣ ኢልክኒ፣ እምበኣር ዘንጢልክኒ በለ ጽንሒ። መዓስ ደኣ ኣተይ? መዓስ ኣቋሪፀ ዋይ እንታይ እናበልኩ ኣቋሪፀ እዚ ኩሉ እናተፃረፍክዎ ኣይሰምዐንን። ሓንቲ ጥራይ እሳ ከዓ ኣይሰምዓክን ኣይሰምዓንን እንዳበልኪ። ውይ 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 ኣይሰምዓክን ከማን ንሳ። ኣቋረፅኩን እኮ። ቀፂልኪ ፀኒሕኺ። ብሱሩ ይቋረፅኩን በቃ። እግዚኣብሔር ንሕናሲ ኢለኪ ንሕናሲ ኢለኪ እኮ ራኪ ንሕናሲ እቲ ኣቢተይሲ ናተይ ስለ ዝኾነት እያ። ንጓልካ ንወድኻሲ ሓፍ ነቒልካ ዶ ሰላም ትብሎ ኾንካ? ናትካ ተልካዮስ ገለ እዚ ኩሉ ዘረባስ የለን። ዋይ የለ። ወይ ኣነ ኪሳራ። ኦ ማይ ጋድ ዶ ኮይና። ሓቀኛ ሓቀኛ ኩሉ ግዜ እግዚኣብሔር እዩ ዘፅልሎ። ርኢኺ ነቲ ሕማቕ ዘረባኺ ከይስማዕ ከይተረዳእኪ ሚት ገይርዋ። ዋላ እግዚኣብሔር ይኸውን እኮ ከምኡ ገይርዎ። ንስኺ በይ ክትፈልጥዮ። ኢየሱስ ጎይታ እዩ። እግዚኣብሔር ስራሕ ወዲኦ ኣሎ ንፅምዶታት ክሕግዝ። ኢየሱስ ተጎዲልና ኢና ከዓ ከምኡ ንገብር ዘለና። ኢየሱስ ጎይታ እዩ። ሕጂ እውን እመኒ። ኢየሱስ ጎይታ እዩ። ኣሜን። ካብ ፖለቲካ ናብ ጎይታ ሰጊዱ። ኣሻባራ ካራማራ ኣሻባራ ካራማራ። ኣንታ እዞም ትግረወት እኮ ኣንታ እቲ ትግረዋይ ሎምስ ጠፍዩ ካብ ኣሻባራ ካራ ዝብል ፈላሲ መጠምጠምያ ገርካ ይመፅእ ኣራኺብዎ እቲ መጠምጠምያና። ወታደር እዩ በለካ ኢየሱስ ጌታ እዩ እምበር እንታይ ድኣ? መን ከ ወታደር ኢልካ? መን ወታደር እዩ ዝበለካ ሰብ ገዲፍ? ዋ ኣነ እኮ ጎይታ ምዃኑ ይነግረኩም ኣለኹ። ንስኹም ኣብ ኣቡነ ተክለ ሃይማኖት ዶ ኣቡነ ኣረጋዊ እዚኦም ከማና ደቂ 9 ወርሒ ትኣምኑ በዓል ንስኺ እንታይ ኣለኩም? እስኻ ኸ ኣይትኣምኖም እንዲኻ በዓል ተክለ ሃይማኖት? ኢየሱስ ጎይታ እኮ ኢለካ ኣነ። በቃ። መን ከ ወታደር ኢልካ ኢላትካ ኸዓ። ሳራ ወተሃደራት በዓል ቅዱስ ሚካኤል እዮም ናይ ጎይታ ወተሃደራት። እዎ እሞ ኣነ ንዓኦም ወተሃደራት እሞ ኢየሱስ ጎይታ እዩ እንዲኻ ትብል ዘለኻ። መን ከ ወታደር እዩ ወይ ከዓ መን ከ መንግስቲ ሰራሕተኛ እዩ በለካ። ጎይታ ምዃኑስ ፈሊጥናዮ ዝሓደርና ኢና። ንስኹም ደኣ ወዲ ኣምላኽ ጥራሕ ኢኹም ትብሎ፣ ንሕና ግን ጎይታ ኢና ንብሎ። ገባርን ሓዳግን ኣልፋን ኦሜጋን። ንሕና እውን ከምኡ ኢና ንብሎ። ኣብቲ ናህና ደኣ ዘይተረደአኩም ተኾይኑ እምበር። ጴንጤቆስጤ። ክልተ ክልተ በልለይ። በታ ፅምዶን በዛ ጴንጤቆስጤን ክልተ በልለይ። ሪከርድ እየ ዝገብር ዘሎ። ዘቢብ ዘቢብ ምስክር ኣለኺ። ዘቢብ ምስክር ተመዝጊብኪ ኣለኺ። ፅባሕ ንግሆ ሓቂ እንተዘይመስኪርኪ ከዓ ደድሕሪኣ ክትኣትዊ ኢኻ። ሓብተይ ሓብተይ ኢለ ዝገድፈኪ ከይመስለኪ። ኣይትግደፍ። ዋ ጨኪና እዛ ሰበይቲ ፅንሒ በሊ። ሕሉፍ ሕሉፍ እዩ። ኣብ ግዜ ኣብ ሰዓት ተኸታዕ። ዋይ ፅብቕቲ በሊ ደሓን። ኣይተፀመድኩ ኣይተደመርኩ ስለ ዝኾንኩ ኣነ ምስ ራክ ጎኒ ራክ ስለ ዝኾንኩ ብዛዕባ እዚ ዋላ ደድሕሪ ኣስዕበኒ ሽግር የብለይን። That's it። ኣብ መስመርና ኣለና። እወ ቀይሕን ፀሊምን ምርጋድ የለን። ሓንቲ መስመር እዚኣ ሒዝካ ምኻድ እያ። እዚ ልቦና መሲልኩ ዲኹም ትብሉ ዘለኺ ዘቢብ? ልቦና ኣይኮነን፣ እዚ ዕሽነት እዩ ትዛረብዮ ዘለኺ። ንነብስኺ ኣሕሊፍኪ ናብ ማእሰርቲ። እንታይ ገዲሽካ ሓቂ ተዛሪብኪ ህይወትኪ ሞርታሕ ዘይተሕልፊ? ኣብታ ትመጽእ ዘላ ሰላማዊት ኤርትራ፣ ኣብታ ትመጽእ ዘላ ሰላማዊት ትግራይ ኤርትራ። ኣታ ነጊርናካ እኮ ኣብቲ ትመጽእ ዘላ ሰላም ትግራይን ኤርትራን ሲ እንድሕር ሓቂ ኮይኑ ሰለናሉ ኢና፣ ጸገም የለን እኮ ኢልናካ። ዕምባባ ክብል ዕምባባ ክንህበኩም ኢና። እነጽገልኩም ኢና። ኣብ የብጽሓኩም ጥራይ። ሓቂ ተኮይና ምሳኹም ኣለና፣ ጸገም የለን፣ ክንድግፈኩም ኢና ሽዑ ክነረጋግጽ እሞ። ሽዑ ደኣ ከምዚ ዋ መንጸፍ ኣንጺፎም እንድዮም ክቕበሉና ሽዑ ደኣ መንጸፍ ኣንጺፎም ኣብ ኤርፖርት መቐለ፣ ኣብ ኤርፖርት ኣስመራ ሽሻይ ተነስኒሱ፣ ሰቲ ተነስኒሱ፣ መንጸፍ መሬት ከይንረግጽ ከምዚ ናይ ናይጀርያ ጴንጠ ዝገብርዎ ነቶም ንጉሳቶም ሰብ እዮም ከንጽፉልና ከማን ኣይትገረም። ምሽ ዞም ንጽምዶ ዝቃወሙ ኣንጺፍና ክንረግጾም ኢና ሽዑ። ረጊጽናዮም ክንሓልፍ ኢና። ሕማቕ ትምኒት። እቲ ትምኒት ኮንካ። ኣበይ ክትረኽብዮ ንስኺ ደኣ መኣስ ክትምነዮ ግዜ ኣለኺ? ትምኒት እኮ ዝፈልጦ እዩ ዝፈልጦ። ኣይደልን ኣይደልን ስለ ዘይደሊ እዝጊ ንህዝበይ ጥራሕ ሰላም ይርከብ፣ ህዝብና ሰላም ይርከብ። በቲን በትን ዘሎ እምበር ምንጻፍኩም ኣይንደሊ፣ ቀይሕ ምንጻፍኩም ኣይንደሊ፣ ፍየሪኹም ኣይንደሊ፣ ጥራሕ ሰላም። ተገምጢልና። እንታይ ህዝቢ ኣለኪ ህዝብና ትብሊ? ህዝቢ እንታይ ህዝቢ ኣለኪ ህዝቢ ትብሊ? ህዝቢ ፅምዶ እኳ እዩ ትብሉ ዘሎ ህዝቢ። እሞ እሺ ጥራሕ ሰላም ይርከብ እምበር ዋላ ተዘይተፀመድና እንኳዕ ሓጎሰካ ንብሎ እንታ ወደይ። ደሓር እኮ ከተመስግንና ኢኺ። ሰላም ኮይና ሓዋላ ምስ ገደፍክዮ ንበይንኺ ሰሪሕኪ ክትበልዒ ምስ ጀመርኪ እንኳዕ እባ ተፀመዱ ክትብሊ ኢኺ። ኣሜን። ሓይሊ ወስኽላ፣ ሓይሊ ወስኽላ ነታ ኣሜን ኣሜን ኣንሕያ። ኣብታ ሰዓር ኣሜን። ኣሜን። ኣንታ በራሄል ናይቲ እዮም ራሄል። ኢየሱስ ጎይታ ነው ወስኽላ። ኣሜን። ኣነ ድማ ክንዲ ክንድሪአዮም እዞም ከምኡ ዝብሉ ሲ ልበይ ብሩኽ እየ ተገሪመ። እንታይ እዮም ዝገብሩልክ ንሶም ደኣ? ማይክሮፎንን ስፒከርን እዮም ከዓ ዝሕዙልክ ድምፂ ክስማዓሉ። 24 ዝበሃል 24 ዝበሃል ከምኡ ዝበሃል ኣምሻሉ። ገዲምኒ። ያ። ንዑ በሉ ሰዓት ገና ንዑ ያኽልና እዩ። ራሄለ ከማን በዓል ክፋል መፂኹም ትዋ ኣብየ ንዑመ። ኣለዉ ዶ ቲቲ? ወየ ኣለና። እንኳዕ ሓለኹም። ኣብ መንጎ ባዕሪ ቀብልና መንጎና እንት ትስቕል ክተምሲ። ኣርእስቲ ምፅቕያ ኣቢ። ኣርእስቲ ደኣ ለኸፋ ኣዴኽን ክትሪኣ ኣለኽን። ኣዴኽን ዘግ እንዳበላ ኣቦኽን ሲ ስእልክን ትሪኣ። ኣብ መንጎ ይተኣትዋን እኮ ኢለ እያ። እምቧ ስቕባሊ ዘጥዕመሉ ዘሎ መሲልክ እንዲኽን ስቕ ትብላ ዘለኽን። የጥዕመለይ እንታይ ሓሲቡ ጥዑም ካባይ ዶ ሕማቕ ወፂእ ብዘይካ ጥዑም። እቲ ንሓንቲ ብኬሪ ሻሂ 10 ማንካ ሽኮር ጌርክላ ከማን ክንዲ ናተይ ኣይትምቅርን እያ። ካብ መገሻኻ ከመፂኻ ዶ ድሓን ኩሉ ክንገድፎ ኣብኡ ኢኻ ዘለኻ? በዚያ እኮ ትማሊ። ትምህርቲ ጀሚሮም ዶ ቆልዑ? ኣይጀመሩን። ዕለት 2 ክጅምሩ። መገሻ ኣብቂዕና ኣለና። ደጊም ክሳብ ንዓመት ኣብዛ ገዛ ሕሩፍ ኢልካ ምሕላፍ። መገሻ መገሻ ተወዲኡ ዶ? መገሻ ተወዲኡ መርዓታት ግብል ሕጂ ዘሎ መርዓ መን ክኸዶ እዩ? ኣይ ኖ። ኣብዛ ጥቓ ገዛይ ምናልባት ተተረኺቡ ጥምቀት ገለ መለ እምበር ምውፃእ የለን። ደጊም ምውፃእ የለን። ድኻም እዩ፣ ብጣዕሚ እዩ ድኻም በቃ። ቧ! ገንዘብ ጥራሕካ ትተርፍ ድኻም እውን። ኩሉ ኩሉ። ብኩሉ በቃ ብኩሉ። ኣንተ ከፋሊ ንዓና ሶረ ዝገዛ ይውዝለና ትፈልጥ ዶ? ምክንያቱ ትኸይድ ትምለስ ጽባሕ ትወፅእ ትምለስ ለይቲ ገጠምጠም ትብል እሞ ተወዲኡ ውዳእቲ ናይ ገዛ ከዓ ዋይ። ንሱ ደኣ ናይ ኣደኺ ዶ ኣይኮነ? እንታይ ደሊኺ? ካብኣ ሓሊፍኪ ደኣ እንታይ ክትገብሪ? ሰበይቲ ዶ ኣይኮንኪ? ኣይ ሰበይቲ ሰበይቲ ሰብኣይ እናበልኩኻ። ሰበይቲ ደኣ ካብኣ ሓሊፋ እንታይ ክትገብር? ሰበይትን ኣድግን እኮ ዝሃብካዮም ክሽከሙ ክገብሩ ኣለዎም እምበር እንታይ ርእይቶ ኣለዎ? ኧረ፣ ኧረ፣ ኧረ። ዋ! ኣንታ ከምቲ ናትኩም ኮነ ተንፍስ ንደሊ ከማኹም እኮ ስጋ ለበስ ኢና። እንታይ ብሓፂን ተሰራሕና መሲልካ ደኣ ከፋለይ። ኣዳም ምስ ተፈጠረ እኮ ኣገልጋሊትካ ክትኮነካ ኢሉ ሂብዎ ንሄዋን። በቃ። ኣገልጋሊት ስለ ዝኾነት ከዓ ፈሊጣ መታን ኣገልጋሊት ከይትኸውን ክትቀትሎ ኢላ ከዓ ኣብሊዓቶ ካብታ ዕፀ በለስ። በቃ። እንታይ ኢላ? እሞ ምስ ኣብላዕናኩም ሲ ኣገልገልትኩም ኣይኮናን። በቃ። ኣብ ህይወትና ንብራሕ። ወይ ኣገልገልቲ። ሰብላዕናኩም ሲ ተገልጋላይነት ተቋሪፁ እዩ። በቃ ማዕረ ኾኑ ኢሉ። ኖ፣ ኣብ ጽድቅን ኣብ ሓጢኣትን ኢና ማዕረ እምበር ኣብ ኣገልግሎት ንስኽን ናትና ኣገልገልቲ ኢና። ሰብኣይ ስማዕ እንተ ተዛረብ። ወይ ሎማዓንቲ ደኣ ገለስ ኮይኑ ኣሎ እዩ። ደሓን ኣርእስቲ ዘይብሉ እንድሕር ኮይኑ ሳይገድሽኒ ሙልጭ ዘየብለን ኢሉ እዩ ተዓጢቕልና ዘሎ። ገለ ተኽላ ኣብ ላዕሊ ተወጢሕክን ጸኒሕክን ኣነ ርእስቲ ዘይብልክን ኣነ ኸዓ ንዓኽን ኣርእስቲ ገይረክን። ተረዲእና ተረዲእና እኮ። ኣርእስቲ ሒዝክን ትመጻ ድሕሪ ሕጂ። ሃንደበት ኣቲኺ እኮ። ናይ መን ድዩ ነይሩ ሎሚ? ናይ እዮብ ድዩ? እዮብ ሓሙስ ጥራሕ እያ ትጥዕመኒ ኢሉ ሰብኣይ። ፒተር እንታይ ደኣ ኮይኑ ዘይመጸኸ? ዋይ። እንታይ ገበረ? ኣፕላይ ገይሩ ዶ ወዲኡ ዶ? ዋይ፣ ሕዚ በቃ ቸክ ግበርለይ ኢሉኒ ኩሉ ወዲአሉ ርእየዮ። ብጣዕሚ ጽቡቕ እዩ ዝቕበልዎ ኢለ ዝሓስብ ግን ወይ ኣፕላይ ዶ ገይሩስ ጽባሕ ክንገብሮ ኢና ኢሉኒ ነይሩ። ግን ሪኣፕላይ እንድዩ፣ ኣፕላይ ዘይኮነስ ሪኣፕላይ እዩ። ዝጸራሪግወን እዩ እዘን ወንጫራት ደቂ ኣንስትዮ ክቕበልዎ እዮም ኢለ ይሓስብ። እንጀራ ዓለም ብልዒ፣ እንጀራ ዓለም ብልዒ። ሎሚ ሓቂ ትመልቆክላ። እወ ወንጫራት። ስኽንድ፣ ዝኽን? እቲ ንሱ ዝሰቐለን እየን ወንጫራት ከምዚ ከማኻ ማለት እየ። ዋይ፣ ደሓን ንሱስ መሊቋትክ እንዲ ሓቂ። እቲ ንሱ ዝሰቐለን እዩ። ወሓዞ። ንሰን ከ እንታይ ኣዋልድ ኣይኮና እንዴን? ደቂ ኣንስትዮ ኣይኮና እንዴን? ዳርጋ ፍርቂ ነብሰን ጥርሐን እየን ወንጫራት እየን ግደፈን። ወንጫር እየ ወንጫር። ፊታይ። ወይዬ ነብሰይ። ዝሰብኣይ ግን ጓለይ ይብለኪ እምበር ዘየዛርበኪ ዕድለይ ይበኪ። ኣብ መርዓ ቀኒ። ንሽሙ እዩ ጓለይ። እዋ መርዓ ቀኒኺ ምሽ? ኣብ መርዓ ቀኒኺ? ነና ኣነ ንባቢኤል ኣለኹ። ኣዋልድ ተባሂልክንሲ ምሕላፍ ከሊእክን ኣነ እዛ ጓለይ ንዕክያ እንዲኽ ምዝራብ ከሊእክያ ንስኺ። ራዮ፣ ሕዚ ከማንስ ንዓኺ ክንዲ ዘዛርብስ ናባይ። ነጢሩስ ናባይ። ርኢኽዮ ዶ? ጓለይ ምቅርቲ። እንታይ? ሰላም ድዩ? ከመይ ቀኒኻ? ኣለና፣ እግዚኣብሔር ይመስገን። እዝንና እባ ዝባን ሕጊ እባ እዝንና። ኮሚደረ ሶስ የዘጋጅ ኣለኹ። ኣብ ገዛይ ስለ ዘዘጋጅ ወዲ ሓወቦይ ታኒካ ስለ ዘይጥቀም። ርኢኺ? ተሪኪ ኢኺ እምበር እታ ጽምዶስ ትድግፍያ ኢኺ። መሊቋትኪ። ምልኣት፣ ኣፍ ምልኣት ልቢ ትዛረብ። እየ ደጊፈያ ዘለኹ። ወዲ ሓወቦይ። በቃ ደቂ ሓወቦታት ምዃንና ፈሊጥኪ ኣለኺ። ስለዚ እቲ ጽምዶ ደጊፍክዮ ኣለኺ። ተኽላ እንዶ ናይ ሕሾት ጽምዶ ክድግፍ ስራሕ ኣይወዳእኹን። ብዙሕ ስራሕ ኣለኒ። ስራሕ ኣይወዳእናን። ጽምዶ ይዕወት። ኣነሲ ደሓን ይብል ነሩ ጥራሕ በሊ። ጽባሕ ንግሆ ጽምዶ ይዕወት ኢልኪ ኣብ ኣደባባይ ወጺእኪ ሓደ ኢድኪ ንላዕሊ ዊጥ እንተዘየቢልክሲ ጽንሒ። ብእውነት ዘይገብራ። ብእውነት ካብ ዝገርመካ ነገር ክነግረካ፣ ወዮ ሚድያ ኮይኑ እምበር ይትረፈና። ኣጆኺ ኣይትፍርሂ። ካብ ብሕጂ ትሕዚ ፍርሂ ጀሚርኪ ምእሳርኪ እኮ ኣይተርፈክን። ተዛረቢ ስቕ ኢልኪ ዳሕዲሕክዮ ምእሳርኪ። ኣይ፣ ብቻ ንጽበየኩም ኣለና። ጽቡቕ ተሰሪሕኩም ክንድግፈኩም ኢና። ተዘይኮይኑ ከዓ ደሓን ኣብ ዘለና ኣለና፣ ኣብኡ ኣለና። ኣንታ ሓፍተይ፣ ኣብ ዝተቐረበ መኣዲ ምብላዕ ዝኣቢ ሰብ እኮ የለን። ነቲ መኣዲ ክቕረብ ከምኡ ኢና ሓሲብና። ደሓን። እታ ትጽበየኪ ዘላ። ጽቡቕ ጸሊ የለን። ወስኒ ካብ ብሕጂ ትሒዝኪ ኣብ ኣመሪካ ክጣጥሕ መንበሪኺ እምበር ንበለሳ ገጽኪ ንባድመ ገጽኪ ወስ ከይትብሊ፣ ቁልሕ ከይትብሊ። ኣይ። ዓዲግራት ከም ዘይናትኪ ረኣያ ደጊም። ዋይ፣ ዓዲግራት እንታይ ኣለኒ ኮይኑ እዩ። ሰብ ውቕሮ እንተሊኽን እውን ከምኡ፣ ሰብ ሸራሮ እንተሊኽን እውን ከምኡ። ኣስመራ ኸ ንመን ክኾን እዩ? ንዓና እንዲ ኣስመራስ። ጸገም የለን በሊ ጥራይ ራሄለ። ኣስመራ ደኣ ንጽሙዳት። ንጽሙዳት። ኣስመራ ግን ከመይ እያ? ናባና ገጽ ድያ እታ ከተማ? እወ፣ ናባና፣ ናትና እኮ እያ። ናይ ትግራይ እኮ እያ፣ ኣይትፈልጥን ዲኺ? ንሕና ኸ ሰሜናዊ ቀይሕ ባሕሪ ጥራሕ ሒዝና ክንተርፍ፣ ባሕሪ ጥራሕ ሒዝና ክንተርፍ። ባሕሪ ሒዝኩም ትረፉ ንስኹም። ኣስመራ ናትና እያ እኮ ዲተይ። ደሓን፣ ብዘይ ባሕሪ እንተ ህይወት ተደቢስኩም ከኣ ክንርእየኩም ኢና። ኣታ እንዶ ከም ዓሳ እናሓመስኩም ክነንብረኩም ኢና ጽምዶ ደኣ። ዋይ፣ እንስኹም ብዘይ ማይ ክትነብሩ ኣይትኽእሉን ኢኹም። ንሕና ግን ብባሕሪ ብማይ ጥራሕ ክንነብር ንኽእል ኢና። ምኽንያቱ እቲ ባሕሪ ግራት እዩ ንባዕሉ፣ ዓሳ ኣለዎ። ካብ ኣብ መሬት ዘሪእና ነፍርዮ ምህርቲ፣ ኣብ ባሕሪ ዘለዉ ዓሳታት ገፊፍና ሰደድ ንደገ ሰዲድና ዘድልየና ነምጽእ ብቐሊሉ። በቃ። ዕዳ። ብዝኾነ ኣስመራ ናይ ትግራይ እያ፣ ፍለጥዎ እዩ። ኣስመራ ናይ ትግራይ ተኾይና እሞ እዛ መቐለ ከዓ ናይ ኦሮምያ ማለት እዩ። ኣይበሊ። ኣይበሊ። ለማዓንቲ ናይ ሳደደክኒ ክብለኪ ደልየ ነይረ። ኣስመራስ ናባና ገጽ ድያ እኮ እያ ኢላ ቲትሲ፣ ኣነ ከዓ እወ ናትና እኮ እያ ትብል እውን ኢላ ኣለኹ። ሰሚዐክኒ። ናህና እያ ኣስመራ። ኣባ ሻውልስ ክገርመኪ ቲተይ፣ ኣባ ሻውል ኣባ ሓጎይ እዮም ሰሪሖምዎ። ብእውነት ማለት እኮ ኣብቲ ኣስመራ ልግነ ይመስለኒ። ኣስመራ ናይ ትግራይ ስቕ ኢልኪ ጸሓፍዮ። ኣብዚ እኒአ ሎሚ። ስቕ ኢልካ ጽሑፍ ተብል በቃ ናተይ እዩ ትብል በቃ ከምኡ እኒአ ሎሚ። ስነ ስርዓት ግበሪ። ኣባ ሻውል ናይ ኣወል እዩ። ናይ ዓወት ናይ መን? ኣይድገምን። ዋይ ናይ ዓወት እያ። ዓወት መፂኡ ድዩ? ዓወት ዝበሃል ኣለና ድዩ? ዓውቾ መሲልኒ ዝረኣኻ መሲልኒ ኣንስ። ኣንቲ ናይ ኣወል እዩ፣ ናይ ኣወል፣ ናይ ወዲ ሓውቦኺ። ኣወል ደኣ መን ሂብዎ ኣስመራ ግዳ ንዓንዶ? እሱ ደኣ መን ሽሙ እንዲ ከበሳ እንዲ? ወይለይ፣ ካብ ኣስመራ ንላዕሊ ከበሳ ኣሎ ድዩ ብኤርትራ? እንታይ ኣገለ ክትዛረበ? ከበሳ ማለተይ ባሕሪ፣ ደንደስ ባሕሪ ምሽ ከበሳ ኢኹም ትብልዎ ሓቀይ? ናብቶም መን ሽሙ? ኣይንብልን። ብሓቂ ወ? ገምጋም ባሕሪ ደኣ ካብ መኣስ እዩ ከበሳ ዝኾነ? ኖ፣ ኖ፣ እዞም ካልኣይ ቋንቋ መን እዮም ሽሞም? ቢልየን። በዓል እዞም ጋሽ ባርካ እንጂ ጋሽ ባርካ። ከበሳ ዝበሃል በዓል ሰንዓፈ እዩ ምናልባት። ብሓቂ በል። ኣነ ከዓ እዞም ቢልየንን ኣልዓሚር መን እዮም እሶም ሓደ? ንሶም መሲልኒ። እስኺ ደኣ ከይተፈለጥኪ ተጸሚድኪ እንዲኺ። ክሳዕ ሚን ዓሚር ከተጽንዒ ጀሚርኪ። ስማዕ እንዶ። ስማዕ። ኣሎ፣ ኣለና። ኣለኹ። ኤርትራ ዝውለድ ኮይነ ተትረኽበኒ እንታይ ክትገብር ነይርካ ኢኻ? ዋይ፣ ወደይን ጓልክን መዋሰብክዎ። በቃ። እዋ። እምበርከ ትግራወይቲ ኮይነ ከይተዋስቦምን ማለት እዩ። ዋ፣ ደቂ ደብረጽዮን ካበይ ክኣምነኩም? ግን እኮ ቲታይ፣ ራዮ ፌክ ጓለይ ከም ዝብለኪ ተረድእዮ፣ ጓል ደብረጽዮን። ራዮ በሊ። ዋ፣ ኣነ ባቢ ኣኩላ ዘመን ደብረጽዮን፣ ሰሓባ በልዮ፣ ደብረጽዮን ሰሓባ። ክሳብ ገዛ ኣንጭዋ ዝኣቱ እትዮሞ ሻዕብያ ተመሊሱ ክጽመዶም ከሎሲ። ሰሓባ በልዮ ኣቦኺ። ሰሓባ እታ ሰብኣይ። ደቢብ። ኣቤት። ኪዲ ንስኺ ከኣ ስራሕ ክስርሒ። ንሳ ጸብሒ እንዳሰርሐት ንዓኺ እዚ ኮፍ ኣቢላ ሒዛትኪ መዘናግዒት ቴሌቪዥን ተጠቂማትልና። ናይ ዘቢብ እኮ እዩ ፕሮግራም፣ እንታ ሰብኣይ። እዎ ናይ ዘቢብ። እዎ። ይኣኽላ እሞ ትዕጸዎ። ንሳ መደብ ኣለኒ ኢላ ንዓና ክትሕሉ ደቃ ከየድረረት። እዎ። እንዳሰርሐት እያ እኮ እሳ እውን። ኣነ ኩሉ ሻዕ እንዳሰራሕከ ንዓኹም ከፍ ከየብለኩም ከማን ክብለካ ጸኒሐ እኮ፣ እቶም ትሰርሑ ዘለኹም ሲ ስራሕኩም ቀጽሉ ኢለኩም። ኣንተ ኣይሰማዕኻን እንዲኻ? ሓሳድ ምዃኑሲ፣ ሓሳድ ምዃኑስ፣ እታ ናተይ ድምፂ ስለ ዝሰምዓ ዘሎ፣ ሕርቀት ሓሪቑ። ኣይተሓዝለይ፣ ኣይተሓዝለይ። ኣብ ዓለም ክልተ ሰባት ይህልዉ ይኾኑ እንዲዮም ዝጸልኦም፣ ግን ሳልሰይቲ ንስኺ ኢኺ። የቐንየለይ ስለ ዝጸላእኻኒ። ዝጸልአካ ሰብ ምርካብ በዚ ሎሚ እኮ ብጣዕሚ ዓብዪ ነገር እዩ። ዕድል፣ ብጣዕሚ። እንታይ ደኣ? ኣብ ኣፍካ ይጸልኣካ ኢሉ፣ ኣብ ኣፍካ ይጸልኣካ ኢሉ ዝነግረካ። እኮ ትጥንቀቐሉ ኸማ። እወ። እዚ ሽሻይ ይበሃል። ቁሪ እኮ ገሩ ነዚ ዓድና ሕጂ ኸዓ ዓብዪ። እ? ሕጂ ኸዓ እኮ ዛሕሊ ገሩ። ጀሚሩ ዛሕሊ። ዛሕሊ ጀሚሩ ሕጂ ኸዓ። እወ፣ ኣባና ኸዓ ደመና፣ ደመና ኣሎ ሎማዓንቲ። ኣነስ ሓምሊ ኣድሪ ከመይ ክሓምሎ ደልየሲ የመና ደቂቑኒ። ብደቂቑ ዶ ትገብርዮ ሓምሊ ኣድሪ? ወይ ኣድሪ ኣይዘራእኹን። ቁስጣ ጥራይ ኣነ ዘሪኤ እኮ ሓምሊ ቁስጣ። ብሓቂ በሊ። ዋይ፣ ዘይለዘበኒ ኸዓ ፈቲነ። ጽባሕ ግን ኣለኒ ንእሽተይ ኣለኒ፣ እንታይ ዝበሃል ኣለትኒ ንእሽተይ ክንበኪ ኢና ጀርኒ ገለ ኢሎም ናብ ዘለዉ ጀርመናውያን ሲ፣ ስሙ ሓውስተይ ክኸይድ እየ። ጥዑይ ገረ ንዓመታ ጥዑይ ገረ ክዘርእ እየ። ናይ ለዘበን ደኣ፣ ናይ ተልሜደን ደኣ ኣላ ነራ። በጽቡቕ እዩ። ብንእሽትኡ ክንደይ ከማን ጥዑም ኣድሪ ደኣ። ብጣዕሚ ከማን። ብጣዕሚ መዓት። ንዑ፣ ንዑ ራሄለይ ስራሕኩም ስርሑ። ኣብየ፣ ኪቲ፣ ተኻሊ። ያ። ስራሕኩም ስርሑ። ሒዝናኩም ከማን ኣምሲና ዘይሓሰብናዮ። ብኻልኣይ ምስ ደወልኩ ኣነ ኸዓ ንዕበል እስከ ተጠቀመና ንሰለስተ ዋይ። ኣርእስቲ እኮ ብዙሓት ንዕድሓን ዝተባሃልና ኢና ኣቲና። እንስኺ እዛ ጽምዶ ናይ ዘቢብን ናይ ራሄልን ከኣ ደሓን ነዊሕ ዕድመ ክህልዋን እምበኣር ብውሽጢ ተዳዊልክን ንዕ ተጠቀምላ ንዕብልላ ትበሃል ኣለኽን ናይ ሰብ ግዜ። ኣይ፣ ትማሊ ሓቲተ እንዴ? በልዋ። ትማሊ ሓቲተ እንዴ? ናተይ እተው ኢለ ነረ ጥዕመኒ ኢልኒ ካብኡ ናባኻ ደወልኩ ግዜ ዓሪቡ። እሞ ትማሊ ሰብ ቀጺዕክዮ ግዜ ከይንጥቀመሉስ ተመሊስኪ ክትቅጽዕስ ተመሊስኪ ሎሚ ከኣ ትዕድል። እቶም ክንጽበ ዘምሰና ግዜ ዝኸሰርና መን እዩ ከብለልና? ጽባሕ ትኣቱ፣ ጽባሕ ንመልኣ መዓልትኻ። ጽባሕ ደኣ ጉቦ እዩ እንድዩ። ሎሚ ኤክስትራ ክወሃብ ነይሩኒ እምበር። ሎማዓንቲ ደኣ ሓቲተ፣ ዕቑባ ሓቲተ፣ ለሚነ መፅየ ኣለኹ። ንመን? ንሳ ንበይና ድያ ንሳ ትውስን? ከመይ ገይራ? እዚ እኮ ፍርዲ እዩ። ዋና ሳይኣቱን እየ እንዲልኒ። ደሓን ሳልሳይክን ከኣ እዮብ ኣምጺእክንኦ ኣለኽን ባዕልኽን። ሰለስተ ጥርጡራት ኣለኹም። ዝበልካ በል። ዝበልካ በል። ዝበልካ በል ሎማዓንቲ። ምስ ሃማ ደኣ ኮይንካ፣ ምስ ሃማ ደኣ ኮይንካ እዩ ዘዕገርግረካ ዘሎ። ኣይተሓዘካን ሎማዓንቲ ናይ ሃማ ደኣ ኮይና። ጠፊኡ እዩ። ሓደ ተስፋ ነይሩ ነቲ ጴጥሮስ ንስኻ ጠፊኡ። ኣነ እውን ኣብ ዝሓፀረ ግዜ ምኻደይ ኣይተርፍን። ናበይ? ካብ ሓድሽ ዓመት ሓድሽ ህይወት ክጅምር እየ። ዋ፣ ናይ ለካሚና ግበሮ፣ ንዓና እውን ልክመና ግበሮ። ኣሜን። ንዑ ራሄለይ፣ ንዑ፣ ንዑ ይዕርፉ። ወይዋ። ሰዓቱን ከይዱ። ሰላም፣ ሰላም ለይቲ። ሰላም ለይቲ። ያ። ኣብ ቤተይ ደኣ ከይደየበት እምበይ። ኣብ ታሕቲ በኣ ንበይና ንስያ። ኣብየ። ባዕታ መለስኪ ኢልናኪ ኢና፣ ሰሚዕክና ዲኻ ዓንተቦይ? ክንዳ ቀንያ። ሰላም ላቭ ዝብል ናይ መን እዩ? ናይ ቲቲ ዲኮነን? ቲቲ ናትኪ ድዩ? ናይ ቲቲ እዩ። ባቢ ትብለላ እኮ እወ፣ ናታ እዩ። እወ፣ ናይ ቲቲ እዩ። ፌክ እያ ከዓ ንሳ። ወይ ኣነ ከማን እታ ፌክ ተኻኸለ ትስደምሲ ኣይመስለኒ ካልእ። ውይ፣ ሰላም ለይቲ ዝሓወይ መዓረይ፣ የቐንየለይ ከዓ ስለምሳና ዘምሰኻ። ኣመስገንኩ እየ ዝሓወይ። ሰላም፣ ሰላም። በቃ ሰላም ለይቲ። ሰላም ለይቲ። ብሩኽ ለይቲ። ደሓን ሕደሩ።